ወዲኣ። ኣላ። ኦኬ፣ ሰላም ተኸታተልቲ መደብ ራእይና ቲቪ፣ እንኳዕ ደሓን መጻእኩም። ሎማዓንቲ ተመሊስና ኣለና ናብ ንቡር ስራሕና። ብምኽንያት ኮምፒተር ስለተበላሽያትኒ ዝነበረት እየ ነዊሕ ግዜ ጠፊአ ነይረ። ሎማዓንቲ ምስ ሓውና ይከኣሎ ገብረስላሴ መደብ ኣለና፣ በዚ ሓድሽ ኣገልግሎት ዝህቦ ዘሎ። ይከኣሎ ሓወይ፣ እንኳዕ ደሓን መጻእካ። ናብዚ መጺኻ ጀሚርካዮ ዘለኻ ኣገልግሎት ንኸተፋልጠና ፍቓደኛ ስለ ዝኾንካ ከዓ የመስግነካ። ርሑስ ጾም ከዓ። Thank you, thank you የሩሳሌም ሓፍተይ፣ ኣዝየ ደመስግን። ከምዚ ጌርኩም ራእይና ቲቪ ወይ መደብ ራእይና ከምዚ ጌርኩም ፀዊዕኩም ዝረኣኹሞ ነገር እሂን ምሂን ክትበሃሃሉ ኣኽቢርኩም ዝዓደምኩምኒ ኣዝየ ደመስግን። ርሑስ ጾም ግበረልና። እግዚኣብሔር ዘበነ ሰላም ዘበነ ቅሳነት ጾምና ሰሚዑ ዘበኑ ሰናይ ዝገብረልና ክኸውን ይምነ። መፂኻ ኣለኹ። ዘለኩም ሕቶ ብዘይ ስክፍታ ክትሓቱኒ ድልው ኣለኹ። Thank you። ያ፣ ኣነ ሓደ ክልተ ሕቶታት ክሓተካ፣ ድሕሪኡ ናይ ህዝቢ ሕቶን ርእይቶን ከዓ ክንቅበል ኢና። ያ፣ ኣነ ኣብዚ ሕጂ ዝረኣኽዎ ናትካ ቀንዲ ምሻ ኣሎ፣ እዛ ቪድዮ ዳውንሎድ ገይረ ኣለኹ። እዛ ማለት ቀጥታ ናብ ሕቶና ክናቱ ስለ ዘለኒ እየ፣ ካልእ ሓወይ ግዜ ከይንወስድ ማለት እየ። ቀጥታ ኣነ ብዛ ዝረኣኽዋ ጀሚርካዮ ዘለኻ ሓድሽ ኣገልግሎት፣ ብፍላይ ብቴሌፎን ድዩ ዋላ ብኣካል ድዩ፣ ከምዚ ከመይ ኢኻ ንስኻ ትሓስቦን? ኣነ ከምዚ ድግምቲ ወይ ጥንቆላ ገለ ኮይኑ እዩ ዝስምዓኒ። ኣነ ኦርቶዶክስ እየ፣ ግን ከምዚ ከምኡ ከዓሲ ከምዚ ናይ ጠንቋሎ ገለ ኮይኑ እዩ ዝስምዓኒ። ብዙሕ ኣፍልጦ ከምኡ የብለይን፣ ይከኣል ሓወይ፣ ሶሪ። እንታይ ኢኻ ትገብር ማለት፣ እንታይ ኢኻ ትፅሊ ዲኻ ዋላ ብምንታይ ጌርካ ኢኻ ድግምቲ ንዘለዎ ወይ ሓሚመ ንዝበለስ ክትፍውስ ትኽእል ንስኻ? እሞ ከዓ ብኦንላይን ወይ ብርሑቕ ዓዲ ኮይንካስ እንታይ ኢኻ ትገብረሎም? ኣብኡ ባዕልኻ ስፋሕ ኣቢልካ እሞ ንዓ ግለፀልና። Thank you, thank you። ፅቡቅ ሕቶ እዩ። ኦነስት፣ ብቕንዕና እቲ ዝተሰማዓኪ ስምዒት ምግላፅኪ ምሕታትኪ ኣነ ሓጎስ ይስማዓኒ። ናብ መልሲ ቅድሚ ምእታወይ፣ ብጣዕሚ ከምዚ ኢልኪ ፃዕዳ ክዳን ተኸዲንኪ እውን ነዚ ሕቶ እዚ ምቕባልኪ ከመስግነኪ ደሊ። ሕጂ እውን ብዛዕባ መንፈሳውነት፣ ብዛዕባ ሓደ መንፈሳዊ ስራሕ ንዛረብ ስለ ዘለና ብፀሎት ክትጅምሮ ደስ ብለኒ። ንእሽተይ ፀሎት። ኣቦና ኣብ ሰማይ ትነብር፣ ጎይታ የሱስ ክርስቶስ ከም ዝመሃረና ኣቦና ኣብ ሰማይ ትነብር ክብል እየ እሞ ካብኡ ክቕፅል እየ ፈቃደኛ እንተኾንኪ። በስመ አብ በወልድ መንፈስ ቅዱስ አሐዱ አምላክ አሜን። አባታችን ሆይ በሰማያት የምትኖር፣ ስምህ ይቀደስ፣ መንግስትህን ትምጣ፣ ፈቃድህን በሰማይ እንደሆነች እንዲሁም በምድር ትሁን። የዕለት እንጀራችንን ስጠን ዛሬ፣ በደላችንን ይቅር በለን እኛን የበደሉንን ይቅር እንደምንል፣ አቤቱ ወደ ፈተና አታግባን ከክፉ ሁሉ አድነን እንጂ መንግስት ያንተ ናትና፣ ኃይል፣ ክብር፣ ምስጋና ለዘላለሙ አሜን። ብግእዝ ወይ ብትግርኛ ትፀሎት? ብኣምሓርኛ ጌርካዮ ወይ ብግእዝ ዘይኮነ? ፅቡቅ፣ ፅቡቅ። ዘሰማያት ክንብል ንኽእል ኢና ብግእዝ ምሽ? ይከኣል እዩ። እወ፣ እወ፣ እወ። ሰው ብቋንቋና ፅቡቅ፣ ይከኣል እዩ። ኩሉ ንዓና ቋንቋና እዩ፣ ተመሳሳሊ ኢለ ዝኣምን። ግን ፅቡቅ፣ ብግእዝ ከዓኒ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ድንግል በሥጋኪ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። ስብሐት ለአብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ኣምላኽ ልቦናና ይኽፈተልና፣ ቃሉ ንኽንርዳእ፣ ብዓቕምና ከዓኒ ከም ኣሕዋት መጠን ኢሂን ምሂን ክንበሃሃል፣ ኣብ መንጎና ተረኺቡ ሓደ ወይ ክልተ ምስ ትእከቡ ብኣይ ምስ ትዘራረቡ ኣብ መንጎኹም ኣለኹ ስለ ዝበለ፣ ንሕና ከዓ ንዑ ፀዊዕና ስለ ዘለና ኣብ መንጎና ኮይኑ ከብርሃልና ቅዱስ ፈቃዱ ይኹን። ፅቡቅ፣ እዚ ዝሓተትክኒ ሕቶ፣ እዚ ጀሚርካዮ ዘለኻ ኣገልግሎት ኢኺልኪ፣ ሕጂ እንታይ እዩ እቲ ጉዳይ? ኣነ ዝጀመርኮ ኣገልግሎት ኣይኮነን። ናይ ሓባር፣ ምሳይ እውን ብዙሓት ኣለዉ ከማይ ዝኣመሰሉ ክርስትያን። ኣነ ክርስትያን እየ። ኣብ ቤተ ክርስትያንና ስልጣናት ኣሎ። ዲያቆን ዝበሃል ስልጣን ኣሎ፣ ድሕሪኡ ካህን ዝበሃል ስልጣን ኣሎ። ካብ ካህን ሓሊፍካ ከዓኒ ኤጲስቆጶስ፣ ጳጳስ ዝበሃል ስልጣናት ኣሎ። ኣብዚ ስልጣናት እዚ ንቤተክርስትያን ንክመርሑ ዝተዋሃቡ ስልጣን እዩ። ካብዚ ወፃኢ ግን ኣነ መዘምራን ዝበሃል ኣብ ቤተክርስትያን እየ ነዊሕ ዓብየ፣ ዲቁና ኣይወሰድኩን። ግን መዘምራን ዝበሃል እውን ሓደ ኣገልግሎት ናይ ቤተክርስትያን ኣሎ። መዘምራን ከዓኒ ኣቦታት ከዓኒ ናይ ማሕበር ናይ መዘምራን ከዓኒ መራሕን መምህርን ንክኸውን ሊቀ መዘምር ኢለካ ኣለኹ ዝበሉኒ ኣቦ እዝከረኒ። ካብኡ እኒኦ ከዓ ነታ ማሕበር ናይ መዘምራን ይመርሕ ነይረ። ኣብኡ ከዓ ይምህር ነይረ ማለት እዩ። ኣብታ ጉጅለ ናይ መዘምራን ይምህር ነይረ ነዊሕ እዋናት። ኣብ ካህናት ዘለዎ ከዓ ንሶም ስለ ዝቅድሙ ይምህሩና። ከም መዘምራን ኮይነ ከዓ ነዊሕ ዓመታት ኣብ ቤተክርስትያን ኣገልጊለ ማለት እዩ። ስለዚ ምእመን እየ። መዘምራን ከዓኒ ሓንቲ ናይ ምእመናን ናይ ኣገልግሎት ቦታ እያ ማለት እዩ። ስለዚ ከም ጸሎት ግን ከም ክርስትያን ብዘይ ጸሎት ክንሓድር እውን ስለ ዘይብልና ጸሎት ፈትየ። ኣብ ቤተክርስትያን ኣብ ቤት ትምህርቲ ሰንበት ብሓንሳእ ንጽሊ ነርና። ሕጂ ግን ምስ ኮሮና ኩነታት እውን ኩሉ ሰብ ኣብ ገገዝኡ ምጽላይ ምስ ጀመረ እቶም ንፋለጥ ሰባት፣ እቶም ሓደ ሓደ ሰባት ከዓኒ ብቴክኖሎጂ ተጠቂምና ብሓባር ክንጽሊ ጀሚርና። ስለዚ ኣነን ከማይ ዝኣመሰሉ ብቋንቋ ትግርኛ ንጽልየሉ መዓልቲ ኣሎ፣ ብኣምሓርኛ ንጽልየሉ መዓልቲ ኣሎ፣ ብግእዝ ንጽልየሉ መዓልቲ ኣሎ። መጨረሻ ከዓ በቢ እግዚኣብሔር ዝሃበና ልሳን ከዓኒ እቲ ዘሎ ናይ ጸላኢ ሓይሊ ይግለጽ እሞኒ ብእግዚኣብሔር ስም ከዓ ንግስጾ ማለት እዩ። ስለዚ እዚ ናይ ኣጋንንቲ ምግሳጽ ንኩሉ ክርስትያን ዝተዋህበ እዩ። ዝኾነ ይኹን ክርስትያን ብጎይታ የሱስ ክርስቶስ ዝኣምን ብኢየሱስ ክርስቶስ ስም፣ ብድንግል ማርያም ስም፣ ብቅዱስ ሚካኤል ስም ጸላእቲ ንኽኣስሩ ስልጣን ሂበኩም እየ፣ ተመንን ዕንቅርቢትን ክትረግጹ ስልጣን ሂበኩም እየ ክብል ከሎ፣ ክትርጎም ከሎ እዚ ንፈልጦ ተመንን ዕንቅርቢትን ኣይኮነን። ንሱ ብኣጋንንቲ ብሰይጣን ዝምሰል ኣብ ደቂ ሰባት ዝሓድር ብድግምቲ ዝመጽእ ብዓይኒ ሰብ ዝኣቱ ቡዳ ዝበሃል ኣሎ። ካብ ዘርኢ ካብ ቤተሰብ ዝመጽእ እውን ዛር ዝበሃል ካብ ዘርኢ እዩ ትርጉሙ። ዝተፈላለየ ዓይነት ኣሰራርሓ ናይ መናፍስቲ ኣሎ። ንዓለምና ከዓ 2000 ዓመት ገይራ ኣላ ካብ ጎይታ የሱስ ክርስቶስ። ቅድሚኡ እውን ናይ 5000 ዓመት ተመክሮ ኣለዋ። ኣብዚ እዋን እዚ ከዓ ብዝተፈላለየ መንገዲ ከዓኒ ሰይጣን ዝምለኸሉን ንደቂ ሰባት ዘጥፍኣሉን መንገዲ ብዙሕ እዩ ዘሎ። ናይ ኩሉ መድሃኒት ግን ኢየሱስ ክርስቶስ እዩ። ስለዚ ነዚ ኩሉ ዓይነት ኣሰራርሓ፣ እዚ ኩሉ ዓይነት ወዲ ሰብ ተታሒዝዎ ዘሎ ዛር በልዮ፣ ዓይነ ጥላ በልዮ፣ ድግምቲ፣ ቡዳ፣ እዚ ኩሉ መናፍስቲ እዩ። ነዚ መናፍስቲ ከዓኒ ብኢየሱስ ክርስቶስ ስም፣ ብድንግል ማርያም ስም፣ በቶም ቅዱሳን ምስ ጸዊዕካ ከዓኒ ናብ ሲኦል ትሰዶ ማለት እዩ። ስለዚ ከምዚ ኢና ንገብር፣ ብሓባር ንጽሊ። እቲ ጸሎት ምስ በርትዖ ከዓ ኣብ ነፍሲ ሰባት ዝሓደረ መንፈስ ተልዩ ከዓኒ እቲ ጸሎት ይብርትዖ፣ ምልክት ይገብር። ወይ ናይ ኣውያት ድዩ፣ ወይ ግደፉኒ ድዩ፣ ወይ ክወፅእ ደልየ ጸሊአኩም ድዩ ይብል። በዚ ምኽንያት ከዓ ንሕና ከዓኒ ብእግዚኣብሔር ስም ከዓኒ በቲ ንጽልየሉ ጸሎት ከዓ ብእግዚኣብሔር ስም፣ ብድንግል ማርያም ስም፣ ብቅዱስ ሚካኤል ስም፣ ብኩሎም ቅዱሳን ናይ ክርስቶስ ዘበሉ ጌርና ከዓኒ ናብ ሲኦል ንግስጾ። በዚ ከዓኒ ብዙሕ ሰብ ከዓኒ ካብ ዝተሓዞ እስራት ይፍታሕ። እቲ እስራት ዝተፈላለየ እዩ። ዓይነ ጥላ ዝበሃል ኣሎ፣ ብፍላይ ሓዳር ዝኽልክል ደቂ ተባዕትዮን ደቂ ኣንስትዮን ባዕሉ ብመንፈስ ይራኸበን። ንነዊሕ እዋን ከዓኒ ቀዲሙ ካብ ዝፈትወን ሰብ የርሕቐን፣ ንደቂ ተባዕትዮ እውን ከምኡ ካብ ዝፈትዋ ጓል የርሕቓ። ከም ዓይነ ጥላ ከም መንፈስ ኮይኑ ሓዳር ዝኽልክል ኣሎ። እዚ መድሃኒቱ መን እዩ ተልኪ፣ እቲ ሓያል ዝኾነ ስም ኢየሱስ ክርስቶስ እዩ። ብኡ ከዓ ይግሰጥ። ዛር ከዓ ዘር ማለት እዩ። ካብ ዘር ካብቲ ኣቤል ንቃየል ሓዉ ምስ ቀተሎ፣ ቃየል ባ ንኣቤል ምስ ቀተሎ ኣብ ቃየል ዝሓደረ መንፈስ ነይሩ፣ ንዕኡ ኣቀታትላ ዝመሃሮ። ንሱ እውን ከምኡ ናብ ደቁ መፂኡ ማለት ናብቶም ዓሌቱ መፂኡ እግዚኣብሔር ረጊምዎ። ከምኡ ኢሉ ከዓ ነዊሕ እዋን ብዘርኢ ይቕፅል ማለት እዩ። ስለዚ እቲ ካብ ቃየል ናብ ዓሌቱ ዝመፀ ኣሎ። ካብ ዝኾነ ይኹን ኣቦ እውን ብክፉእ መንገዲ እንድሕር ንሰይጣን ንሃፍቲ ድዩ ንገለ ድዩ እንድሕር ተጠቂሙሉ፣ እቲ ኣቦ ምስ ሞተ እቲ መንፈስ ከዓ ናብቶም ዓሌት ይኸይድ፣ ኣብቲ ዘርኢ ይነብር ማለት እዩ። እዚ ከማን መድሃኒቱ እንታይ እዩ ተልካ፣ እቲ ሓያል ዝኾነ ሓያል ኣጋእዝተ ዓለም ስላሴ ብሽሞም ካብቲ ሰብ ተላቂቑ ናብ ሲኦል ይኸይድ። ስለዚ እዚ ኣቦታትና ካብ ቀደም ካብ ጥንቲ ኣብ ገዳማት ኣብ ዝተፈላለየ ናይ ቤተክርስትያናት ዝጥቀሙሉ ኣሰራርሓ እዩ ክብል ይደሊ። ኢየሩሳሌም ሓፍተይ ሕቶ ተሊኪ ምናልባት። ኦኬ፣ ያ፣ ቴንክ ዩ ይከኣሎ። ካብ መፅሓፍ ድዩ ማለት ካብ መፅሓፍ ቅዱስ ድዩ ትብሎ ዘለካ ሕጂ? እዚ ዓይነ ጠላት ገለ ማለት ኣነ ኣይርዳእንን እዩ ንሱ እቲ ዓይነ ጠላት ገለ ሕጂ ኣሎ። እዚ ጋኔን ብዝተፈላለየ መንገዲ ብዝተፈላለየ ነገር ናብ መንፈስ ሰብ ክቋፃፀሮ ይኽእል እዩ። ከምኡ ዓይነት ፓወር ከም ዘለዎ ይኣምን እየ። እዚ ከዓ ብፀሎት ከም ዝበልካዮ ብፀሎት ክፍታሕ ይኽእል እዩ ማለት ሲ፣ ኣነ ሕጂ ንኣብነት እንድሕር ደኣ ኣጋንንቲ ኣለውኒ ኢለ ሓሲበ ኮይነ ሲ ኣነ ንባዕለይ ባዕለይ ናብ ማንም ሰብ ከይከድኩ ፀሎት ገይረ ክፈትሖ ይኽእል እየ። ኣነ ንባዕለይ ሲ ባዕለይ ፀልየ ክፈትሕ ይኽእል እየ። ንምንታይ እየን ናባኻ ምምፃእ ዘድልዮም እቶም ወይ ከዓ ናብቶም ካልኦት ጳጳሳት ከይዶም ምግናሕ ገለመለ ዘድልዮም ሲ ንምንታይ እዩ ማለት ሲ ነቲ ሒዝና ዘሎ መንፈስ ባዕልና ክንገንሖ ዘይንኽእል ወይ ክንፅሊ ሲ ኣይንኽእልን ዲና ማለት? Thank you። ፅቡቅ፣ ኣብቲ መንፈስ ክሓድር ይኽእል እዩ፣ ሰባት ከሸግረና ክእል እዩ፣ ክንፍተን ንኽእል ኢና። ግን ንምንታይ ባዕልና ደይነውፅኦ? ስለምንታይ ሰብ የድልየና ኣብ ዝብል ሕቶ፣ ቤተክርስትያን ብሓባር እየን ዝነብራ ነይራ። ሃዋርያት ብሓንሳእ እዮም ዝነብሩ ነይሮም፣ ብሓባር ማለት እዩ። ኢየሱስ ክርስቶስ ከዓኒ ሓቢሮም ክርስትናናዊ ናብራ ንክነብሩ ንብረቶም ሸይጦም እውን ብሓባር ንክነብሩ እዩ ጎይታ ኣዚዝዎም። ክርስትያን ማሕበር እዩ፣ ቤተክርስትያን ማሕበር እያ። ኣብ ቤተክርስትያን ከዓኒ ዝተፈላለየ ፀጋታት መንፈስ ቅዱስ ዝተፈላለየ ፀጋ ዝሃቦም ኣለዉ። ስልጣን ኣሎ፣ ፀጋ ኣሎ። እቲ ስልጣን እቲ ክህነት ዲቁና ዝበሃል፣ ንኣብነት ጥምቀት ሓንሳ እያ። ዘጥምቑ ካህናት ክኾኑ ኣለዎም፣ ንሶም የጥምቑ ማለት እዩ። ብዘይ ካህን ክትጥመቕ ኣይትኽእልን ኢኻ። እዚ ናይ ካህን ስልጣን ካብ መን መፂኡ ድሕርክ? ካብ ኢየሱስ ክርስቶስ ንሃዋርያት፣ ካብ ሃዋርያት ከዓ ንበዓል ዲያቆን እስጢፋኖስ ዝበሃል ምስ ሸሙ፣ ካብኡ ከዓ እናቐፀለ ሸውዓተ ዲያቆናት እዮም ሽዑ ተሸይሞም። ከምኡ ኢሉ ካብ ኢድ ሃዋርያት እናቐፀለ ብሃዋርያ ማርቆስ ብግብፂ ገይሩ ብኣቡነ ሰላማ ገይሩ ናብ ኩሉ ክህነት መፂና ናባና ማለት እዩ። ስለዚ ክስኺ ክትረኽብዮ ኣገልግሎት ናይ ክህነት ናይ ጥምቀት እንድሕር ኮይኑ ካብ ካህን እዩ ክትረኽብዮ። በረኸት ከዓ ካብ ካህን ከዓኒ ቅባ ቅዱስ ዘይቲ ምፂኺ ፅሩይ ዝኾነ ዘይቲ፣ ቅባ ቅዱስ ብፍላይ እታ ሽሙ የወይራ ዘይት፣ እዚ ዘይት ዘይቱን ኢና ንብሎ። ኣብ ቅድሚ ኣቦታት ካብቶም ካህናት መስቀሎም ክባርኾ ከለዉ በረኸት ይረክብ ማለት እዩ። እዚ ቅባ ቅዱስ ኩላትና ኩሉ ብስም ኣምላኽ ዋላ ባዕሉ ክትባርኸ ይትኽእል ኢኺ። ካብ ካህን ትረኽብያ ግን እታ ጥምቀት ኢልና ሓንቲ፣ ካልኣይ ከዓ ቅዳሴን ቅዱስ ቁርባንን ካብ ካህን እዩ ክትረኽብዮ። ብዘይካ ካህን ካልእ ክቅድስ ኣይክእልን እዩ። ስለዚ እዚ ንዖም የድልየና ናይቶም ካህናት። ንዓይ ግን እንታይ የድልየኪ እንድሕር ኢልኪ ንባራታታዕ ጥራሕ። ኣነን ንስኽን ምእመናን ኢና። ኣነ ከም ዝበልኩኺ መዘምራን እየ። መዘምራን ከዓ ካብቲ ስልጣን ኣይኮነን፣ ፀጋ ጥራሕ እዩ፣ ኣገልግሎት እዩ። ስለዚ ኣነን ንስኽን ኣመንቲ ኢና፣ ምስቶም ምእመናን ኢና ንስራዕ። ኣነን ንስኽን ሓቢርና እንድሕር ፀሊና ዝበለፀ፣ ሓደ ወይ ክልተ እንድሕር ብሽመይ ተኣኪብኩም ኣነ ኣብ መንጎኹም ኣለኹ ስለ ዝበለ ኢየሱስ ክርስቶስ ሓቢርና ንመሃሃር። ኣነ ካብ ዘለኒ ተመክሮ ይምህረኪ፣ ንስኺ እውን ትምህርኒ፣ ወይ ሓቢርና ከዓኒ ዓቢ ቤተክርስትያን ንኸውን ኣለና። ክልተ ሰለስተ ኣርባዕተ ምስ ንኸውን ንፅሊ ደኣ እምበር ኣየድልየክን እየ። ንዓኺ ዘድልዩኺ ግን ካህን ከም ዝበልኩኺ ንጥምቀት የድልየኪ፣ ካህን ንስግኡን ደሙን ንክትቅበሊ ቤተክርስትያን የድልየኪ፣ ንዝሞተ ከዓ ከምኡ ኣብ ፍትሓት ካህን እዩ ዝገብሮ። ንመርዓ ከዓ ተክሊል ዝበሃል ስርዓት ኣሎ ናይ መርዓውቲ፣ እዚ ናይ ካህን ስራሕ እዩ። እዚ ኣነ ንስኺ ንገብሮ ኣይኮነን። ካብዚ ወፃኢ ግን ንፀሎት ግን ጎይታ የሱስ ክርስቶስ ካህን ይኹን ሲቪል ይኹን ኩሉ ክርስትያን እንድሕር ሓቢርና ፀሊና፣ ሓቢርና ፀላእና ኣብ መንጎ እንድሕር ኣሎ ኮይኑ፣ ፀላኢ መንፈስ ኢልናዮ፣ መንፈስ ርኩስ እዩ። ኣነ ንስኺ እንድሕር ንነዊሕ ፀሊና ፀሎት ኣይፈቱን እዩ፣ ፍቅሪ ይፈቱን እዩ፣ ሓወይ ሓፍተይ ክንበሃል ኣይፈቱን እዩ፣ ፀሎቱን ኣይፈቱን እዩ። እንድሕር ሓቢርና ከዓ ምናዳ ድኻታት እንድሕር ንረድእ ኣለና ተወሲኹ መሊሹ ኣይፈቱን እዩ። እዚ እንታይ ይገብሮ ማለት እዩ? ነቲ ኣብ መንጎና ዘሎ ብዓይኒ ዘይረአ መንፈስ ከም ዝፀልኣና ገብሮ ማለት እዩ። ዓቕሉ ፀቢብዎ ከዓ እንታይ ይገብር? ምልክት ይገብር። መን ኢኻ ንብሎ ሽዑ፣ መን ኢኻ ኣብዚ መንጎና ኮንካ እዚ ትገብር ዘለኻ ኢልና ኣብ ሰብ እዩ ዝሓድር፣ ኣብ ሰብ እዩ ዝግለፅ። ሽዑ ይዛረብ ማለት እዩ። እሞ ልቐቕ፣ ካብዚ ማሕበርና ልቐቕ፣ ንሕና እዚ ናይ ፀሎት ሰባት ኢና፣ ሓቢርና ኢና ንፀሊ ዘለና። እንተ ደኣ ኣፅሊእካ ካብዚ ልቐቕ። እሱ ከዓኒ ክፃወር እየ፣ እዚ ጸሎትኩም፣ እዚ ናይ ኣምላኽ ትጽውዖ ዘለኹም፣ እዚ ቅብኣ ቅዱስ ትልከይዎ ዘለኹም ክፃወር እየ እንድሕር ኢሉ፣ ከከም ንሶምን ነናቶም ዓቐን ኣለዎም። እቲ ናይ ምፅዋር ተኽእሎታት ማለት እዩ ኣለዎም። ይፀንሕ ስጋዕ እታ ይኣኽለኒ ዝበለ ከዓኒ፣ እንድሕር ጸሎት ኣበርቲዕና፣ እንድሕር ስግደት ኣበርቲዕና ከዓኒ ካባና ይለቅቕ። ስለዚ ኣነ ንስኽን ምናልባት ብሓባር ክንጽሊ እንድሕር ኮይና፣ በቃ ንክንመሃሃርን ሓቢርና ከዓኒ ክርስትያን ስለ ዝኾንና ክንዓብን እዩ ጽቡቕ እምበር በይንኻስ ይከኣል እዩ ማለት እየ። ኦኬ፣ ቴንክ ዩ ይከኣሎ። ኣብኣ ከለኻ ክሓተካ፣ ሕጂ ኣብታ ቪድዮ ንሪኣ ዝነበርና ብማዕዶ ጓል እንታይ ተውፃላ ነርካ? ኣጋንንቲ ነይሮማ፣ ከምዚ ኣርእስቲ ከማን ሂብካያ ነርካ። ሰሪሓሲ ገንዘብ ክትእክብ ኣይትኽእልን፣ ክትዓቢ ስድራ ክትረድእ ኣይትኽእልን እያ፣ ከምኡ ገይሮማ ማለት እዩ ትብል ነርካ። ሕጂ ተፈዊሳ ዶ ንሳ? ሓውያ ዶ እታ ኣብኡ ንሪኣ ዝነበርና ትፅልየላ ዝነበርካስ ተፈዊሳ ገዲፎማ ዶ እቶም ኣጋንንቲ ድሕሪ እቲ ጸሎት? ኦኬ፣ ብጣዕሚ ሓንቲ ሓፍትና ክልተ ነይረን፣ ምናልባት ኣብዚ ቪድዮ ክልተ እየን ዘለዋ ሼር ዝበልክወን። ደሓን ዋላ እወ፣ ካብ ክልቲኤን ዝኸደ መናፍስቲ ኣሎ። እንታይ መሲልኪ? መናፍስቲ ከምዚ ጽዕነት እዩ፣ ጽዕነት እዩ። ከምዚ ንኣብነት ሓሙሽተ ጸላእቲ እንድሕር ኣለዮም ንዓኺ ወይ ንዝኾነ ሰብ፣ ሓደ ሰብ ድሕር ሓሙሽተ ጸላእቲ ኣለዎ፣ በብሓደ ሓደ ክጎድል ከሎ እንታይ ይኸውን? እቲ ህይወትካ ጸላኢኻ ጎድል ማለት እዩ፣ እቲ ናብራኻ ወይ እቲ ሸኸምካ ይጎድለልካ። ክልተ ክርሕቁ ከለዉ ሽዑ ሰለስተ ጥራሕ ተርፉ። ካብቶም ሰለስተ ከዓ ብመዓልትኻ ቀስ ኢልካ እናተቓለስካ እናኣለኻ ኣብ መጨረሻ ትጸሪ ማለት እዩ። ስለዚ በቲ ቁጽሪ ዘለካ ማለት እዩ። ስለዚ ካብተን ኣሕዋተይ ኣነ ዝረኣኽወን ዝተገለጹ መናፍስቲ ነይሮም። ካብቶም ዝተገለጹ ኣነ ዝፈልጦም፣ እንተ ብክልተ ፕሮግራም ድዩ እንተ ብሰለስተ ፕሮግራም፣ ንሰን ከኣ ብወገነን ብርቱዓት ስለ ዝኾና ተላቒቐን እየን ማለት እዩ። ኣነ ዝፈልጦ ዝተረፈ የለን። ምናልባት ግን ሓንሳ ሓንሳ ክሕብኡ ስለ ዝኽእሉ ኣይንፈልጥን። ንሶም ከዓ ኣብ ዝወፅሉ መዓልቲ ከዓኒ ብኢየሱስ ክርስቶስ ስም ምስዳድ እዩ። ሕጂ እንታይ ይኸውን ማለት እዩ? ኣብ ክንዲ ሓሙሽተ ፀላእቲ ዝነበሩ ዝወሓዱ ፀላእቲ ኮኑልካ። ከምኡ ኢልካ ከዓኒ ናብራኻ እናጠዓመ ይኸይድ ማለት እዩ። ቴንክ ዩ ይከኣል ሓወይ። ሓንቲ ናይ መወዳእታ ሕቶ ክሓተካ እንደ ድሕሪኡ ናይ ህዝቢ ርእይቶ ክንቅበል ኢና ማለት እዩ። ማለት ሲ ንስኻ ከም መዛምራን ከም ኦርቶዶክስ ከዓ ጳጳስ ትኣምን ኢኻ፣ ሃይማኖትካ ትቐድም ኢኻ፣ እምነትካ ትኣምኖ ኢኻ ኢለ እየ ዳምን ኣነ። ሓደ ብቐዳማይ ዋላ ንዓይ ንኩሉ ሰብ ልቡ ዝሰበሮ ብፍላይ ነዚ ኦርቶዶክስ ኣቦና ኣንጤኖስ ምስ ሞቱ ሲ ሓማሴን ኣይመይቶም ኢልኩም ኣይትጉሃዩ ኢልካ ፖስት ጌርካ ነርካ ኣብ ፌስቡክ ርእየካ ነይረ። ሕጂ ሃይማኖትካ ዲኻ ስኻ ትቐድም ወይ እቲ ትኣምኖ ሃይማኖት ከ ትነብሮ ዲኻ? ናይ ብሓቂ ትኣምኖ ዲኻ? ዋላ ማለት ጳጳስ ዝኣክል መይቱ ሲ ከምዚ ብኣውራጃ ሪኢኻዮ ንስኻ ማለት፣ እሱ ደሓን ንዓኻ ክገድፎ እየ እቲ ናይ ኣውራጃ ነገር፣ ግን ብኣውራጃ ሪኢኻዮ ኦርቶዶክስ ኢኻ ንስኻ። ጳጳስ ሙሉእ ብህይወቶም ከለዉ ክንድዚ ዓመት ነዊሕ ዓመት ተበዲሎም ተሳቅዮም ናብ ዘዕረፍሉ ቦታ እዮም ከይዶም። ንዓና ፀገም የብሉን። ልዕሊ እሶም ናቶም ኣማውታ ግን ናይ ብሓቂ ንዓይ ንስኻ ዝገበርካዮ ነገር ልበይ ማራ ጎዲእኒ። ዋላ እውን ንኩሉ ሰብ ማለት እዩ፣ ንኩሉ ሰብ ኢኻ ልቡ ጎዲእካዮ። ሕጂስ ናይ ብሓቂ ዲኻ ከምኡ ትኣምን? ማሲ ከም ኦርቶዶክስ መጠን ማለት እዩ፣ ንስኻሲ ናይ ብሓቂ ዲኻ ኣውራጃኻስ ልዕሊ ሃይማኖትካ ተቐድሞ ወይ ከዓ ነቲ ትኣምኖ ነቲ ትነብሮ ወይ ነቲ ንስኻ ትኽተሎ ሃይማኖት ሲ ኣይትኣምኖን ዲኻ? ኣብኡ እስከ ኣብርሃለይ። ሶሪ። ቴንክ ዩ። ሓደ እዚ ሓማሴናይ መይቱ ዝብል ኣነ ኣይበልኩን። ሓማሴናይ መይቱ ኣይትሕዘኑ ዝብል ኣይበልኩን። ተረዲእኪ ኣሎ? ገብራ ፅናሕ ክሊር ገብራ። ሓማሴናይ መይቱ ኣይትሕዘኑ ዘይኮንካ ሓማሴናይ መይቱ ኢልኩም ትሓዝኑ ኢልካ ፖስት ጌርካያ። ኖ ኖ ኖ ኖ ኖ። ኣነ እንታይ መሲልኪ ብዛዕባ እቲ ጳጳስ ተኮይኑ ድሓር ጳጳስ ኣይሞተን፣ ጳጳስ ኣይሞተን። ሓደ መናፍቕ ጳጳስ ዝነበረ ግን ካብ ስልጣኑ ዝተኣለየ ጳጳስ ዝነበረ እንጦንዮስ ዝነበረ ግን ኣሰር ኣርዮስ ተኸተለ መይቱ። ጳጳስ ኣይሞተን። መናፍቕ ምዃኑ ሞተ ኣረጋጊፅካ? ኣረጋጊፀ እየ። ብምንታይ? እሱ ባዕሉ መናፍቕ ምልክታት ኣሎ ናይ መናፍቕ። ቤተክርስትያን ድሕሪ ወጊዛቶ ሲኖዶስ ዝበሃል ቤተክርስትያን ዝመርሓ ሲኖዶስ ከዓኒ በቲ ዘለዎ ምንፍቕና ከዓኒ ወጊዛቶ ማለት እዩ። ሕጂ እቲ ናይ ሓማሴን ግን ኣነ ሓማሴን ኣቦታተይ እዮም፣ ሓማሴን ዓደይ እዩ። ተረዲእኪ ኣሎ? ኣብ ሓማሴን ፅቡቕ ሰብ ኣሎ፣ ሕማቕ ሰብ ኣሎ። ክንደይ ቅዱሳን ኣለዉ መሬት ሓማሴን፣ ክንደይ ከዓ ርኹሳት ከዓ ኣለዉ። ኣብ ፖለቲካ እንድሕር ኮይኑ ምስቶም ጀነራላት ሓማሴን ልክዕ እዞም ጀነራላት እዚኦም ነዚ ሃገር እዚኣ የጥፍእዋ ኣለዉ ኢለ ይቃወም እየ። ክርስትያን ከዓ ሓቂ ክምስክር እዩ ዘለዎ። ግን ህዝቢ ሓማሴን ብጠቕላላ ግን ኣይፀልእን እየ። ምስ ህዝቢ ሓማሴን ሽግር የብለይን፣ ምስ ዝኾነ ተራ ሓማሴን ኣይኮነን። ሓደ ሓደ ግን ጀነራላት ሓማሴን ስለ ዝበልኩ ንሓማሴን ኣምሲሎም ዝዛረቡ ኣለዉ። ጀነራላት ሓማሴን ግን ንህዝቢ ሓማሴን ኣይውክሉን እዮም። ሓማሴን ከዓ ኣቦታተይ እዮም፣ ኣዴታተይ እየን፣ ኣሕዋተይ እየን፣ ኩሉ እየን። ንዓይሲ ህዝቢ ሓማሴን፣ ህዝቢ ኮሎግዛይ፣ ህዝቢ ሰራየሲ፣ ኩሉ ህዝቢ ዓለም እውን ስድራ እዮም ማለት እዩ። ስለዚ ብሽም ሓማሴን ዝፀልኦ የብለይን። ዝፀልኦ መን እዩ እንድሕር ኢልኪ፣ ሕማቕ ዝገብር ሓደ ጉጅለ፣ ብፍላይ ኣብቲ ጀነራላት ኣለዉ፣ ንበይኖም ተጠርነፉ ኣለዉ። ኣብ ገለ እዋን ሕማቕ ገብሩ ነይሮም። ምናልባት ምስ ተገንሑ ምስ 4 ዓመት እውን ደሓን ዝኾነ ጉዕዞ እውን ይርእየሎም ኣለኹ። ንሱ ኣብቲ ፖለቲካ መዓልቲ እውን ከነዕለሉ ኢና። ብዛዕባ መናፍቕ እንጠንዮስ ግን ቤተክርስትያን ወጊዛቶ እያ። ጳጳስ ኣይኮነን፣ እቲ ስልጣኑስ ተሓዲጉ እዩ ማለት እዩ። ስለዚ ኣርዮስ ክመውት ከሎ ኣቦታትና ተሓዲጉ። ኣብ ኦርቶዶክስ ክነግረካ እንዶ፣ ኣብ ኦርቶዶክስ ጳጳስ ከሎ ብሂወቱ ጳጳስ ይሽየም ድዩ? ዋላ ሲኖዶስ እንድሕር ዳ ናይ ብሓቂ በቲ ሕጊ፣ ብሕጊ ኣምላኽ፣ ብሕጊ ቤተክርስትያን ዝኸዱ ተኮይኖም ሲ ጳጳስ ብሂወቱ ከሎ ጳጳስ ይሽየም ድዩ? ጳጳስ ብሂወቱ ከሎ በፍጹም ጳጳስ ኣይሽየምን እዩ። ጳጳስ ክሸይም እንድሕር ኮንካ እቲ ዘሎ ጳጳስ ክእለ ኣለዎ። እቲ ዘሎ ጳጳስ ጉድለት ተረኺብዎ ክውገዝ ኣለዎ። ሓድሽ ክትሸይም እንድሕር ኮንካ ክእለ ኣለዎ። ስለዚ መናፍቕ እንጠንዮስ ከዓኒ ተወጊዙ እዩ። በቲ እምነቱ ኣብ እምነት ስለ ዘጎደለ ሲኖዶስ ንዑ ኣልዮም እዮም ኣቡነ ዲዮስቆሮስ ዝበሃሉ ራብዓይ ፓትርያርክ ኣምፅኦም። ንነዊሕ እዋን ተፀቢዮም ከዓኒ ዲዮስቆሮስ ምስ ሞቱ እውን ከም ብሓድሽ ንእንጠንዮስ እውን ደሃዩ ሪኦም ኣብ እምነትካ እንታይ ኢሎም መርሚሮም ኣቦታትና። ኣብኡ እውን ተስፋ ስኢኖምሉ እውን ካልኣይ እውን ኩሎም ኣቦታትና ተዛሪቦም። ኣቡነ ሉቃስ ኣንበሳ ናይ ኤርትራ ንብሎ መራሒ ካብዞም ቤተክርስትያንና ኣቡነ ሉቃስ ተዛሪቦምሉ እዮም። እዞም ሕጂ ሓሙሻይ ፓትርያርክና ዘለዉ ኣቡነ፣ እዞም ዘለዉ ኣቡነ ቄርሎስ እውን ሓሙሻይ ፓትርያርክ ዘለዉ ተዛሪቦም። እዚ ሰብ እዚ እንድሕር ዘይተነሲሑ ቤተክርስትያን ኣይትፈልጦን እያ ኢሎም እዮም ብኣፎም ማለት እዩ። ስለዚ ንሕና ሲኖዶስ ዝበሃል ኣለና። ሲኖዶስ እዩ ዝመርሓ ንቤተክርስትያን። ብሲኖዶስ ኢና፣ ምስ ሓደ ደይኮንና ንኸይድ፣ ምስቲ ዓቢ ሲኖዶስ ኢና ንኸይድ። ንዑ ከዓ ድኣምን ነቲ ሲኖዶስ ናይቲ ሃገር። ምስ መንግስቲ ምስ ጀነራል ሽግር ስለ ዘለኒ ምስ ሲኖዶስ ናይ ኤርትራ ሽግር የብለይን። ሲኖዶስ ክምስረት ከሎ መዓስ ተመስሪቱ፣ በዓል መን ተመስሪቶሞ፣ መን ኣመሓዲሮሞ፣ ካበይ ናበይ በፂሓ፣ ከዓ ታሪኹ ይፈልጦ እየ። ምክንያቱ ኣብቲ ቤተክርስትያን እየ ዓብየ። Thank you. Thank you ይከኣል ሓወይ። ካብ ህዝቢ ሕቶታት ክንቅበል ኢና። ክትድውሉ ትደልዩ ናባይ ክትድውሉ ትኽእሉ ኢኹም፣ ወይ ከዓ በዛ ናይ ራእይና ሕቶታት ክትፅሕፉ ትኽእሉ ኢኹም። ኦኬ። ክድውሉለይ ፀኒሖም። ፅቡቅ። ቴሌፎን ስጋዕ ትቕበሊ ደሓን፣ ስጋዕ ትድውሊ። እቲያ ናይ ጳጳሳት ናይ ህዝቢ ኤርትራ ብጣዕሚ ብዙሕ ኦኬ፣ ክሊር ሲኖዶስ ትኽእል ኢኻ። ያ፣ ወይ ዳኡ ከለኻ። እወ። ኦኬ፣ ቀፅል። መርሓባ። እቲ ሲኖዶስ ናይ ኤርትራ ሲ 25 ዓመቱ ብሩራዊ ኢዮቤል ንዓመታ ክኽብር እዩ። 24 ዓመት ገይሩ ኣሎ። ብ98 ኣቡነ ፊሊጶስ ዝበሃሉ ኣቦ ኣብ ግብፂ ፓትርያርክ ኮይኖም ምስ ተሾሙ እቲ ሲኖዶስ ናይ ኤርትራ ጀሚሩ ማለት እዩ። ቅድሚ ናፅነት ኣርባዕተ ጳጳሳት እዮም ነይሮምና። ኣቡነ ፊሊጶስን ኣቡነ ያዕቆብን ዝበሃሉ ኣብ ኢትዮጵያ ዝነበሩ ክልተ ጳጳስ፣ ክልተ ከዓ ኣብ ግብፂ ነበሩ ከዓኒ ኣቡነ ማርቆስን ኣቡነ ሕጂ ኣብ ኣሜሪካ ዘለዉ እውን ነይሮምና፣ ኣርባዕተ ጳጳሳት ማለት እዩ። ካብዞም ኣርባዕተ ጳጳሳት ቅድሚ ናፅነት ዝነበሩ፣ ድሕሪ ናፅነት ከዓኒ ሓሙሽተ ኣብ ግብፂ ተሸይሞም፣ ካልኣይ ሓሙሽተ ከዓኒ ብኣቡነ እንጦንዮስ ተሸይሞም፣ ሕጂ ከዓ ሽዱሽተ ተሸይሞም ማለት እዩ። ከባቢ 20 ዝኾኑ ጳጳሳት እዮም ዘለውና። ካብዞም 20 ጳጳሳት ከዓኒ ኣርባዕተ ጳጳሳት፣ ሰለስተ ጳጳሳት ውጉዛት እዮም ማለት እዩ። ክልተ ውጉዛት እዮም። ኣብ ኣሜሪካ ዘሎ ኣቡነ ሸኖዳ ውጉዝ እዩ። እቶም ዝሞቱ ከዓኒ ውጉዛት እዮም። ኣቡነ መቃርዮስ ዝበሃል ኣብ ኣሜሪካ ዘሎ ግን ሲኖዶስ ናይ ኤርትራ ኮይኑ ኣይፈልጥን እዩ። ናይ ግብፂ ሲኖዶስ ደኣሉ እምበር ኤርትራ ሲኖዶስ ናታ ካብ ትምስርት ኣቡነ መቃርዮስ ኣባል ኣይኮኑን። ስለዚ ኣይምልከቶም እዩ ናይዚ ቤተክርስትያን። ኣብዚ ቤተክርስትያንና ኣትዮም ዝገብርዎ ዘረባታት እውን ንምፅያቕ ተዘይኮይኑ ኣባልና ኣይኮኑን ክብል ደሊ። ድምፂ ሰማዕ ኣለኹ መስለኒ። ደሓን ናብ ሕቶ ንቐፅል። ኦኬ፣ ክንቅፅል እያ። ኦኬ፣ ሶሪ። ኦኬ፣ ጎ ሄድ ፅናሕ ይከኣሎ። ሰብ ኣለካ፣ ጋሻ ኣለካ ኣብ ስክሪን። ፅናሕ። ኦኬ፣ ሓንሳብ። የሩስ፣ የሩስ። ኦኬ፣ ኣትየ ደው ኢሉ ኣሎ። ፅናሕ ክወድኦ እሞ ድሕሪ ከነሰጋግረካ ንዓኻ። ሶሪ፣ ጎ ሄድ ኣትየ። ኣታክልቲ ብርሃም እዩ ደው ኢሉልካ ዘሎ። ይከኣሎ ሕቶ ኣለዎ። ያ፣ ቴንክ ዩ፣ ቴንክ ዩ የሩስ ሓፍተይ ስለዝሃብክና ዕድል። ብዝኾነ ንይከኣሎ ኣብ ሃይማኖት ክሰብኽ ምስ ረኣኹ ብጣዕሚ እየ ሰንቢደ ዘለኹ ማለት ሲ። ይከኣሎ ሲ ኣብዚ ደንበ ተቃውሞ ብፅቡቕ ብሕማቕ ብኩሉ ኢና ንፈልጦ ማለት ሲ። ኣብ ደስ ዝበሎ ሰዓት ሕልናዊ ሰብ ክኾን ይቐርብ፣ ሓንሳብ ኣብ ደስ ዘይበሎ ሰዓት ሰይጣን ኮይኑ ይቐርብ። ይከኣሎ ሲ ኣብዛ ካብ ህግደፍ ወፂኡ ናብ ደለይቲ ፍትሒ ኢሉ ካብ ዝመፅእ ዘይኣተዋን ዘይገበራን ነገር የለን። ኩሉ ዓይነት ኩሉ በቃ ኣሎ ዝበሃል ክፋእ ግብሪ ገይሩ ኣሎ ዝበሃል ፅቡቕ፣ ገለ ነገራት ፅቡቕ እውን ይገብር ነይሩ እዩ። ሓቂ ምዝራብ ፅቡቕ ክንጥፋሉ ንኽእል ኢና። ሓፈሻ ሕጂ እዚ ሃይማኖት ኣባና ብፍላይ ሃይማኖት መላገፂ ይኮን። ሃይማኖት ኣባና ኣለዋ። ሃይማኖት ኣባና፣ ሃይማኖት ፍርሃት ኣምላኽ እዩ ብሓፂሩ በቃ። ሓፈሻዊ ይከኣሎ ናብዚ ሃይማኖት ዘኽእል ኢሉ ጀሚሩ እንደገና ክተዋልድ ከም ዘገላገለ ገለ ክዛረብ ሰምዖ ኣለኹ ማለት እዩ። ብፀሎት እዩ ዋላ ብገላ ሰብ እዚ ንባዕሉ ተነሲሑ ኣነ እዚኣ በቃ ተሓትሊ ተነሲሑ ድዩ ናብ ኣምላኽ ዝኩሉ ክፋእ ዝገብሮ ነበረ። ነዚ ደንበ ተቃውሞ ፈላሊ ብኣውራጃ ከም ንጣፋእ ኩሉ ነገር ገይሩ ይከኣሎ። ሕጂ ኸ ከም ሰባኺ ኮይኑ ሓድሽ ተቐሊሉ ኣዶኖ እዚ ነገር እዚ ካሎ ነቲ ሰብ ዋላ ሕውሱት ዝብሎ ዘሎ ኮይኑ ስምዓኒ ኣንቺ እዚ መቃሊዖ ምህላውኪ ደስ ይብለኒ የሩስ ሓፍቲ። ሓፈሻዊ ግን ከም ደላይ ፍትሒ እውን ከም ኤርትራዊ ከማን ብሸለልትነት ክርእየካ የብልናን ነዚ ነገር እዚ። ሕጂ ብይከኣሎ ክጋገ ዝኽእል ሰብ የለን ኣዶኖ። ከም ሰብ ግን ኣብ ቅድሚ ኣምላኽ ወፂኡ ተነሲሑ እዩ እዚ ኩሉ ሓጢኣት። ደምኩም ክትከዓው ኢኹም። ንህዝቢ ትግራይ ባንዴሮም ኣቃፂሉ ፀኒሑ እቲ ኦሮሞ ምስ ሞተ እንኳዕ ሞተ ተሓጒሱ ሓደ ናይ ኣምላኽ ሰብ ከምዚ ክገብር ኣነ ይፈልጥን እየ። ኦልሬዲ ነዚ ኩሉ ዝገበሮ ተነሲሑ እዩ ዶ ቅድሚ ኣምላኽ እዚኣ ሕቶ። ኦኬ፣ ቴንክ ዩ ኣቲ ሓወይ። ኦኬ፣ ቴንክ ዩ። ሰሚዕካዮ ይከኣሎ? ተነሲሑ እዩ። ሰሚዐዮ። እወ፣ ሰሚዐዮ። ቴንክ ዩ ኣታክልቲ ኣብርሃም ክቡር ሓው፣ ቴንክ ዩ ምሕታትካ። ኣብ ሃይማኖትና ኣብ እምነትና ኢልካ ድምፂ በይ ዘሎ። ኣብ ሃይማኖትና ከምዚ ኢልካ ብሓደ ናይ ሃይማኖት መንፅር ኢኻ ትመዝነኒ ዘለኻ። ንስኻ ከም ካቶሊክ መጠን ብኸመይ እዮም ካቶሊክ ነዚ ናተይ ጉዕዞ ወይ ንሓደ ሰብ ድመዝንዎ ኣይፈልጥን እየ። ሕጂ በቲ ብዛዕባ ተናሲሑ ግን ክብል ካቶሊክ ብኸመይ እዮም ድመዝንዎ ሚዛንኩም ንሓደ ሰብ ብኸመይ ከም ትህቦ ኣይፈልጥን እየ። ኣባና ኣብ ኦርቶዶክስ ግን ዝኾነ ክርስትያን ኣብ ሃገራዊ ጉዳይ፣ ጉዳይ ሃገር ክዛረብ ክርስትያናዊ ባህግና እዩ፣ ክርስትያናዊ ስራሕና እዩ። ቤተክርስትያን እውን ካህናት ኮይኖም ቤተክርስትያን ሃገር ዘመሓደሩ ነገስታትን ካህናትን ኣለውና ማለት እዩ። ኣብ ምድሪ ሓበሻ ይኹን ዋላ ኣብዚ ሕጂ ቱርኪ ኢስታንቡል ዝበሃል ዘሎ ዝነበረ ንጉስ ቁስጥንጢኖስ ካህንን ንጉስን እዩ ነይሩ። ስለዚ ናይ ቤተክርስትያን ሰብ ኣብ ኦርቶዶክስ ቤተክርስትያን ምንም ዝኽልክሎ ኣማኒ ማለት እዩ፣ ምንም ዝኽልክሎ ነገር የብሉን። ኣብ ፖለቲካ ክዛረብ፣ ፍትሒ ክጎድል ከሎ ፍትሒ ጎዲሉ ክብል ዝኽልክሎ ነገር የብሉን ማለት እዩ። ኣብ ምድሪ ሓበሻ እውን ኣብ ላስታ ካብ ዝነበሩ ነገስታት ኩሎም ነይርዎም እዩ ማለት እዩ። በዓል ላሊበላ፣ ቅዱስ ላሊበላ ጉዳይ ሃገር ክኾን ከሎ ከተማ መፂኦም ሃገር ይመርሑ፣ ዓዲ የዕብዩ ማለት እዩ። ይዋግኡን ንሃገሮምን ንሃይማኖቶምን። ኣብቲ ካልእ መዓልታት ከዓኒ ኣብቲ ሰላም ክኾን ከሎ ከዓ ገዳማት ከይዶም ኣብ ደብሪ ከይዶም ከዓ ጉዳይ ፀሎቶምን ንስሐኦምን ይገብሩ እዮም። ስለዚ ኣብ ፖለቲካ ምዝራብ፣ ብዛዕባ ፖለቲካ ርእይቶ ምሃብ ምንም ኣባና ፍቁድ እዩ። ኣብቲ ጉዕዞ ህይወተይ ግን ሓደ ሓደ ሓጢኣት እንድሕር ኣሎ ኮይኑ ብመንፅር ቤተክርስትያንና ብመንፅር ካህናትና እወ ኣባት ነፍሲ ኣለኒ፣ ካህን ኣለኒ። ምስኡ እቲ ኣነ ዝፈልጦ ሓጢኣት ዝብሎ ነገራት ክንሳሕ ዝግብኦ ነገራት ይናሳሕ። ንሱ እውን ዝወደይ እዝን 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 ጌጋ ኣለካ፣ እዝን እዝን ተኣረም ኢሉ እውን ይእርመኒ። እቲ ዝወሃብ መቕፃዕቲ ኣሎ። ኣባና ብስግደት ዝያዳ ስግደት ድዩ ጸሎት ድዩ ጾም ድዩ ሱባኤ ድዩ ይህበኒ። እዚታት ገይረ ከዓኒ ወይ ብምፅዋት ድዩ ኩሉ ኤኒወይ እቲ ካህን ንዓይ ከነስሓኒ ዝኽእል ነገር ይህበኒ። ንስሓ ይወዲአ ከዓኒ ይፍት ይበሃል ማለት እዩ። ይፍታሕ ምስ በለኒ ከዓ ኣብ ቤተክርስትያን ከይደ ከዓ ቅዱስ ቁርባን እቕበል ማለት እዩ። ስለዚ ካብ ቅዱስ ቁርባን ተፈለየ ይፈልጥኒ እየ፣ ካብ ንስሓ ተፈለየ ይፈልጥኒ እየ። እዚ ከዓ ስርዓት ቤተክርስትያንና እዩ። ትወድቕ ትትስእ፣ ትወድቕ ትሕፀብ። ንስሓ ማለት ከዓ ሓጢኣትካ ምሕፃብ ማለት እዩ። ስለዚ እወ ብዙሕ ግዜ ቀፃሊ እየ ዝንሳሕ፣ ዘይተነሳሕኩሉ እዋን የለን። ምናልባት ሎሚ ዕንቅፋት ተተሰሚዕኒ እውን ኣብ ዝመፅእ ዘሎ ቅድሚ ምቕባልካ ብፍላይ ንስሓኻ ትወስድ ማለት እዩ። ንስሓይ ወሲደ እየ ዝቕፅል ማለት እዩ። Thank you ተገዲስካ ምሕታትካ ማለት እዩ። ኣተኽልቲ ሓወይ ተመሊስልካ ክኸውን ተስፋ ገብር። ኣብ ላይን ሰብ ኣለና፣ ሽምካ ኣላልዮ እሞ ሕቶ ኣለዎ። እሺ፣ ኣራይ፣ ሰላም ዮርሳ፣ የቐኒለይ ኣብዚ መደብ ኣኽቢርኪ ስለ ዘእተኽኒ። ኣራይ ሓውና ይከኣሎ፣ ሰላምካ ይብዛሕ፣ ከመይ ኣለኻ? ደሓን ዲኻ? እግዚኣብሔር ይመስገን፣ እንኳዕ ደሓን መጻኻ። ተቢዕካ ኻ ሓትት፣ ኣጆኻ ብለካ፣ ሞራል ህበካ። እሺ፣ ኣራይ እግዚኣብሔር ይመስገን። ኣራይ ይከኣሎ ሓወይ፣ ኣነ ክሓተካ ደልየ ዘለኹ ብዛዕባ ኣቡነ ኣንጢኖስ ክትዛረብ ጸኒሕካ። ኣቡነ ኣንጢኖስ እዞም ፓትርያርክ ሳልሳይ ናይ ኤርትራ ኦርቶዶክስ ተዋህዶ ዝነበሩ መናፊቅ እዮም ክትብል ጸኒሕካ። ከሓዲኦም እቶም ዝሞቱ ኢልካ ዳርጋ ተቃሽቶም ጸኒሕካ። እሞ ሕጂ ንሓደ መናፍቅ ክትብሎ እንድሕር ደኣ ኮንካ ኣብ ታሪክ ቤተክርስትያን ንምሳሌ በዓል ኣርዮስ፣ በዓል ንስጥሮስ ትምህርቲ ከምዚ ዓይነት ትምህርቲ ምሂሮም፣ እዚ ዓይነት ትምህርቲ ድማ ከዓ ብመሰረት መጽሓፍ ቅዱስ ከምዚ ከምዚ ጌጋ ኢሎም እቲ ትምህርቲ ዝመሃርዎን እቲ ንዖም ዝተዋህበ መልስን ቤተክርስትያንና ኩሉ ግዜ ትንገረና እዩ። ሰለስተ ዓበይቲ ጉባኤታት ኣብ ቤተክርስትያን ዝነበረ ኢላ ንደቃ ትምህር እያ። ሕጂ እዞም ኣቡነ ኣንጢኖስ ኢልካ ከሓዲኦም መናፍቅ እዮም ነይሮም ኢልካ እትኣምኖም ዘለኻ፣ እቲ ምንፍቕና ምሂሮሞ እትብሎ ዘለኻ ወይ ድማ ምንፍቕና ንህዝቢ ዘሪኦሞ እትብሎሲ እንታይ እዩ? እንታይ ትምህርቲ ስለ ዝተረኸቦም እዩ መናፍቕ እትብሎም ዘለኻ? ወላስ ኢሎሞ ኢልካ ኢኻ፣ ሰብ ኢሎሞ ኢልካ ኢኻ ትብል ዘለኻ? ሓንቲ እዚኣ ብዛዕባ ኣቡነ ኣንጢኖስ ስለ ዝተዛረብካያ እዚኣ ክሓተካ ደሊ። ካልእ ከዓ ኣብዚ ብዛዕባ ናይ ምፍዋስ፣ ኣነ እኮ ከም ፖለቲከኛ እየ ዝፈልጠካ ነይረ። ሕጂ ግን ኣጋንንቲ ክትግስፅ፣ ኣጋንንቲ ክተውፅእ ኣብዚ ማስ ሜዳ ንርእየካ ኣለና። ሕጂ እስኪ ብመሰረት መፅሓፍ ቅዱስ ኣጋንንትስ ብምንታይ እዮም ዝወፁ? መን እዩ ከውፅእ ዘለዎ? ይስማዕ ኣለኹ እንዴ? እወ፣ ግን ገለ ሕማቕ ኣሎ ድምፂ። ካበይ ደኣ ዘሎ? ይስማዕ ኣለኹ ዮርስ? ኦኬ፣ እስማዕ ኣለኹ መስለኒ ወይ ናትካ ስማዕ ኣለኹ ዶ? ኣነ ሰሚዐ ኣለኹን። ስማዕ ኣለኻ? ሰሚዐ ኣለኻን ይካሎ? ኣነ ፅቡቅ ሰምዖ ኣለኹ። ኦኬ፣ ሕጂ ኦኬ፣ ትሰምዓኒ ኣለኻ ሕጂ? ይከኣል ሓወይ? ካሎ? ቴሌፎን ተደዊሉ ኣሎ መስለኒ። ኦኬ፣ I hope ማለት ሕቶ ወላ ክደግመሉ ዮርስ ሓፍተይ፣ ብመሰረት መፅሓፍ ቅዱስ ንዓና ጎይታና መድሓኒት ክርስቶስ ወላ ሃዋርያት ዝኽተልዎ ዝነበረ ኣካይዳ ኣጋንንቲ ከመይ ጌርካ እዩ ዝውፃእ? ብመሰረት መፅሓፍ ቅዱስ ክትነግረና። እዚ ሄሎ፣ ስማዕ ኣሎ፣ ስማዕ ኣሎ። ኦኬ፣ ትሰምዓና ኣለኻ? ሕጂ ትሰምዓና ኣለኻ? ኔሩስ ክትሰምዓ ኣለኻ ዶ? ምናልባት ወላ ክደግመልካ ማለት እዩ፣ ኣነ ዝብሎ ዘለኹ። እታ ሓንቲ እታ ብዛዕባ ኣቡነ ኣንጢዮስ እያ ትብል ነይራ፣ እታ ካልኣይቲ ከዓ ክደግመልካ። ምናልባት ዘይሰምዓና። ፅናሕ፣ ኦኬ። ከነረጋግፅ ሰምዓና ዶ? ስማዕ ኣሎ። ሕጂ ኸ? ይከኣሎ። ፅናሕ ቴዲ ሓወይ። ኦኬ፣ ፅናሕ። ያ፣ ንሱ ካብ ናቱ ፀገም እዩ። ቴዲ ፅናሕ ሓንሳብ። ያ፣ ኦኬ። ደጊምና ኣቶ ክንብሎ። እስከ ክንፅበዮ። በዚ ኣጋጣሚ ከዓ ንኩልኩም ኦርቶዶክስ እንኳዕ ናብ ፆም ኣርብዓ ኣብፅሓና፣ ብሰላም ኣጀሚሩ ብሰላም የወድኣና። ክሳብ ዝመፅእ ይከኣሎ። ዮርስ እንታይ ግበር መሲልኪ? ይቕሬታ። ሕቶ ምሓዝዮ ናይ ካልኦት ሰባት መታን ከዓ ሕቶ ክትሕዚ ናይ ሓውና ዓወት ሕቶ ይዛረባ እሞ ሓዚ ኦኬ፣ ሃራይ፣ ሃራይ፣ እታ ሕቶ ሲ፣ ሽዑ ምስ ኣተወት ትደግሙሉ ከለኺ። ምናልባት ዮርስ ሓዝኒ እታ ሓንቲ ብዛዕባ ኣቡነ ኣንጢዮስ እያ። ንሓደ ሰብ መናፍቅ ክትብሎ እንድሕር ኮንካ ከምዚ ዓይነት ትምህርቲ ምሂሩ ወይ ድማ እቲ ዘመንፈቆ መንፍቅና እዚ ኢልካ ኢኻ መናፍቅ ትብሎ። ኣቡነ ኣንጢዮስ ከ እንታይ ዓይነት ምንፍቅና ስለ ዝተረኸቦም እዩ? ወላስ ኢሎሞ ኢልካ ኢኻ ትብል ዘለኻ? እዚኣ ከነፅረና። ኣለኹ ዶ? መፅየ ዶ? ሓንቲ እዚኣ ብዛዕባ ኣቡነ ኣንጢዮስ እያ። እታ ካልኣይቲ ከዓ ፅናሕ እሞ መፅየ። ብዛዕባ ናይ ኣጋንንቲ ማለት እዩ። ኦኬ። ኣብቲ ቪድዮ ዝረኣኽዎ ሲ ኣነ ሎማዓንቲ ብስራሕ ውዒለ፣ ኣብ ስራሕ እንዳመፃኹ ዝሪኦ ዝነበርኩ ብስም ቅድስቲ ኣርሴማ ብስም ገለመለ እንዳበለ ኣጋንንቲ የውፅእ የገስፅ ነይሩ ማለት እዩ። ሕጂ ፈዊሰየን ኣሕውየየን ከዓ ይብል ነይሩ ኣብዚ ላይፍ። ሕጂስ ኣብ ብመሰረት መፅሓፍ ቅዱስ ክተረዳእና ኣጋንንቲ ከመይ ገይረ እዩ ኢየሱስ ክርስቶስ ዘውፅኦም ነይሩ? ንሃዋርያት ከ ከመይ ገይሮም እዮም ኣጋንንቲ ከውፅኡ ኣዚዝዎም? ሃዋርያት እውን ኣብ ዘመኖም ብስም መን እዮም ኣጋንንቲ ዘውፅኡ ነይሮም? ይካሎ ሰምዖ ኣለኻ? ሕጂ ኣጋንንቲ እንዳውፃኻ ኸ ረኣዩለይ ትብል ድኻ? ኣቦታትና የውፅኡ እዮም ብልክዕ፣ ግን ረኣዩለይ እንዳበሉ ድዮም ኣጋንንቲ ዘውፅኡ ነይሮም? እቶም ሰብ ፀጋ ማለት እዩ። እዚ ሕጂ ብመሰረት መፅሓፍ ቅዱስ ከተረዳእና ምናልባት እንድሕር ዳ ትፈልጦ ኮንካ ወላስ እዚ ስልጣን ዝሃበካ ኸ መን እዩ? እቲ ናይ ኣጋንንቲ ምግሳፅ ስልጣን ዝሃበካ ኸ መን እዩ? መኣስ መኣስኻ ኸ ከምኡ ጀሚርካዮ? እዚአን ክትምልሰልና። ምናልባት እንድሕር ዘይሰሚዕኻኒ ዮርስ ሓሳባይ ተረዲእኽኒ ድገሙሉ ንዑ ክሰምዓክ ስለ ዝኽእል ንዑ። ኦኬ፣ ተረዲእካ ኣለኹ። ክልተ እየን እተን ሕቶታት። ሓንቲ ብዛዕባ ኣቡናንጢኖስ፣ ሓንቲ ብዛዕባ ናይ ኣጋንንቲ ምግሳፅ። ያ፣ ኣይ ቲንክ ሰሚዕካ ክኸውን ተስፋ ገብር። ይካሉ ሕፅር ኣቢሉ ቀዳመይቲ ነቦና ኣንጤንዮስ ናይ መናፍቃን ስብከት እዮም ሰቢኾም ዝበልካዮ እንታይ መረጋገፂ ኣለካ ኢልካ? ዓይነት ትምህርቲ እዮም ክሒዶም። እቲ ዝኸሓድዎ ክሕደት እዚኣን እዚኣን እዮም ምሂሮም ኢልካ ንገረና። ማለት ንሕና ከዓ ካልኣይቲ መን እዩ ስልጣን ሂብካ ትገንሕ ዘለካ ይብለካ። Thank you። ብዛዕባ ኣቡነ እንጠንዮስ፣ ኣቡነ እንጠንዮስ ከም ሓደ ናይ ኤርትራ ሓደ እዋን ሳልሳይ ጳጳስ ተባሂሎም ዝተሾሙ ቅዱስ ሲኖዶስ ናይ ኤርትራ ጉባኤ ገይሩ ካብቲ ጉባኤ ናቱ ኣልዩ ካልእ ጳጳስ ኣምፅኡ ማለት እዩ። ካልእ ፓትርያርክ፣ ራብዓይ ፓትርያርክ ኣቡነ ዲዮስቆሮስ ዝበሃሉ ኣምፅኡ። ድሕሪ ኣቡነ ዲዮስቆሮስ ከዓኒ ሕጂ ከዓኒ ኣቡነ ቄርሎስ ዝበሃሉ ሓሙሻይ ፓትርያርክ ኣምፅኡ። እዚ ቅዱስ ሲኖዶስ እዩ። ሕጂ ቅዱስ ሲኖዶስ ብምንታይ እዩ ንኣቡነ እንጠንዮስ ወጊዝዎም ትብል ዘላ ሕቶ ናትካ ሕቶ እያ፣ ናተይ ሕቶ እያ፣ ናይ ቤተክርስትያን ግብፅን ኤርትራን ሕቶ እዩ፣ ናይ ኢትዮጵያ ሕቶ እዩ። ስለምንታይ ግን እንታይ እዩ ንምንታይ እዩ ዘይግለፅ ኢልካ እቶም ሲኖዶስ ጉባኤ ክገብሩ ከለዉ ንኣብነት ዓለም ኩላ ኣብ ትሕቲ ኣብቲ ቀዳማይ ጉባኤ ናይ ኒቅያ ኢና ክንምለስ። ዓለም ኩላ ኣብ ትሕቲ ሓደ ንጉስ ስለ ዝነበረት ሓንቲ መንግስቲ እያ ነይራ፣ ሓንቲ ሲኖዶስ ተገይራ፣ እቲ ሲኖዶስ ተገሊፁ። ንሕና ግን ሕጂ ሲኖዶስ ኤርትራ ካብ ሲኖዶስ ግብፂ ዝተፈለየት እያ። ሲኖዶስ ኤርትራ ካብ ኢትዮጵያ ዝተፈለየት እያ። ውሽጣዊ ናይ ምሕደራ ስራሕና እዩ። እቲ ምሕደራ ቤተክርስትያንን ፖለቲካን ይተኣሳሰር እዩ። ኣቦታት ሲኖዶስ ገይሮም ተኣኪቦም ዓው ኢሎም ወፂኦም ነጊሮምና ኣለዉ። እዞም ሰብኣይ እዚኦም ተዘይተነሲሖም ኣባና ኣይንፈልጦም ኢና ኢሎም ኣለዉ። እቶም ኣቦታት ብዓይንና ንሪኦም ኣባላት ሲኖዶስ ናይ ኤርትራ። ብዝርዝር ግን እቶም ኣቦታት ዋላ ንግብፂ እውን ኣይነግርዋን እዮም፣ ዋላ ንኢትዮጵያ እውን ኣይነግርዋን እዮም። ምክንያቱ እዚ ናይ ውሽጣዊ ናይ ምሕደራ እዩ። ምክንያቱ ሕጂ ሃገራት ኢና ኮይና፣ ምስኡ ከዓ ዝተኣሳሰር ፖለቲካ ስለ ዘሎ ምሕደራን ሃይማኖትን ብሓንሳ እዩ ዝኸይድ። ስለዚ ቁፅሪ 1፣ ቁፅሪ 2፣ ቁፅሪ 3 ኢሎም ሲኖዶስ ንዓና ንህዝቢ ኣየፍለጡን፣ ንግብፂ እውን ኣየፍለጡን። እቶም ኣብ ቤተክርስትያን ዝነበለና ግን ብዓይንና ዝረኣናዮ ብእዝና ዝሰማዕናዮ ምንፍቕና ናይ ኣቶ እንጠንዮስ ነበር ኣሎ። ምስኡ ዝኸዱ ዘለዉ ከዓኒ ኣባል ሲኖዶስ ኤርትራ ኮይኑ ዘይፈልጥ ኣብ ኣሜሪካ ዘሎ ኣቡነ መቃርስ ዝበሃል ናይ ግብፂ ሲኖዶስ እዩ እምበር ናይ ኤርትራ ሲኖዶስ ክትምስረት ከላ ኣትዩ ኣይፈልጥን እዩ። ኣባል ኣይከውን ኢሉ፣ ኤርትራዊ እዩ ከም ዜግነቱ ልክዕ፣ ግን ኣባል ኣይከውን ኢሉ። ኣብ ግብፂ ዝነበሩ ከዓኒ ኣቡነ ማርቆስ ዝበሃሉ ከዓ ኣብ ለንደን ዝነበሩ ከዓ ኣባል ክኸውን እየ፣ ኣባል ሲኖዶስ ኤርትራ ክኸውን እየ ኢሎም ድሕሪ ናፅነት ናይ ኤርትራ ሲኖዶስ ክመርሑ ስጋዕ መወዳእታ እስትንፋሶም ኣሕሊፎሙና ኣብታ ፅንዕቲ ሃይማኖት ነቢሮም። ስለዚ እቲ ሲኖዶስ ኣይነገረናን፣ ንናይ ግብፂ እውን ኣይነገሮምን። ናይ ግብፂ ንምንታይ ዘይትነግሩና ይብልዎም። እሞ እዚ ናትና ናይ ምሕደራ ጉዳይ፣ ምክንያቱ ነብስና ክኢልና ኢና። ሲኖዶስ ማዕረ ሲኖዶስ እዩ። ኣብ ናይ ጉዳይ ኢትዮጵያ ግብፂ ኢዳ ኣእትያ ኣይትፈልጥን እያ፣ ዋላ ኣይምልከታን እዩ፣ ምክንያቱ ሲኖዶስ እዩ። ኣብ ጉዳይ ኤርትራ ከማን ኣይምልከታን እዩ፣ ግብፂ ኣይምልከታን እዩ፣ ምክንያቱ ሲኖዶስ ኢና። ብእምነተ ስላሴ ብነገረ መለኮት ግን የሕዋት ኢና። ሕጂ ሲኖዶስ ዘይነገሩኒ ነገር ዓው ኢሎም ዘይገለፅዎ ኣነ እዚኣን እዚኣን እያ ኣይብለካን እየ። ሲኖዶስ ኤርትራ ብግልፂ ኣቡነ እንጠንዮስ በዛ ነጥቢ እዚኣ በዛ ነጥቢ እዚኣ ኢሎም ኣይገለፁን። ምክንያቱ ንሲኖዶስ እዩ ዝምልከት እቲ ጉዳይ። እቲ ጉዳይ ንሲኖዶስ እዩ ዝምልከት። ሲኖዶስ ዝሃበና ከዓኒ ኣሜን ኢልና ተቐቢልና፣ ሲኖዶስ መንፈስ ቅዱስ ስለ ዝመርሖ እሶም ከዓ ስለ ዝበዝሑ ኣሜን ኢልና ተቐቢልና፣ ሲኖዶስና ዝበሎ ንሕና እውን ስለ ንፈልጦ፣ ንሕና እውን ካብቶም ከሰስቲ ናብ ሲኖዶስ ዘቕረብና ስለ ዝኾንና፣ ኣሚንና በዚ ንቕጽል ኣለና ማለት እዩ። ስለዚ ጉዳይ ኣቡነ እንጠንዮስ ሲኖዶስ ይወጊዝዎም። ኣባል ሲኖዶስ እንተ ደኣ ኾንካ፣ ሓደ መዓልቲ ዓቢኻ ጳጳስ ተኾንካ፣ ኣባል ሲኖዶስ ተኾንካ ከዓ ክትፈልጦ ኢኻ ማለት እዩ። ብልክዕ ክነገረካ እዩ። እንተዘይኮነ ግን እዚ እዩ እቲ ጉዳይ። ኣብኡ ከለኻ ክሓተካ ንዓ መብርሂ ማለት እዩ። ኣብ ታሪክ ቤተክርስትያን ሲ ክሒዶም ወይ ድማ መንፊቖም ትብሎም ሰባት፣ ንዕኦም ዝተገበረሎም ወይ ድማ ጉባኤ ዝተጠለበሎም ጠለባት እንታይ ትፈልጦ ኣለካ ኣብ ታሪክ ቤተክርስትያን? ብምሉእ ፈልጦ እየ። እቲ ዘሎ እተን ንሰማምዓለን ሲኖዶሳት ናይ ንኣብነት ጉባኤ ኒቅያ ሲ ክትዛረብ ጸኒሕካ። ጉባኤ ኒቅያ ሲ ኣርዮስ ዝበሃል ካህን ዝነበረ ኣቦ እሞ ድማ ከዓ ኣብ ዓለም ሙሉእ ዘሎ ጳጳሳት ተኣኪቦም፣ ንዕኡ ማለት እዩ ንሓንቲ ነብሲ ንምምላስ ጉባኤ ኣኪቦም መጊቶም ረቲዖም። እቲ ትምህርቱ ድማ ከዓ ኣነስ ካብዚ ዝበለኽዎ ኣይምለስን ምስ በለ ረቲዖም መጊቶም እዮም ፈልዮም ወጊዞሞ። ካብኡ ኒኖ እዮም መናፍቆ ኢሎሞ። እዚ ንኣርዮስ ዝተገበረ ኸ ኣብ ኣቡነ ኣንጢኖስ ተገይሩ ዶ ኣይተገበረ? ጳጳሳት ኢሎሞ ኢልና ኸ ቅዱስ ሲኖዶስ ከ ኣይጋገን ድዩ? ያ። እቶም ጳጳሳት እኮ እዮም፣ እቶም ኣቦታት ኣይጋገዩን ድዮም? ሕቶኻ ወዲእኻ ሕቶ ኮይንካ ካልኦት ከ ኣለውና እሞ። እሺ፣ ኣረይ በቃ እታ ናይ ጋነት ከዓ መልሳ ከዓ ደሓን እዚኣ ምናልባት እንድሕር ዳ ምስ ካልኦት ከዓ ክሓቱኻ ስለ ዝኾኑ ብዛዕባ እቲ ናይ ኣጋንንት ዝሓተትኩኻ ከዓ ሰሚዕካ እንድሕር ኮንካ ንስኻ ከዓ ብንጹር ክትምልሰልና። ካብ ብማእስኻ ጀሚርካዮ እቲ ናይ ኣጋንንት ምፍዋስ ኣጋንንት ብምንታይ ዝወፁ? ያሳ ካልኣይ እዚኣ ናይ ክሰያ። እሺ፣ የርሳዕተይ የቐንየለይ፣ የቐንየለይ፣ ክብረት ይሃበለይ። Thank you, thank you። በቃ የቐንየልና፣ ክብረት ሃበለይ። እቲ ጉዳይ ሲኖዶስ፣ ጉዳይ ኣቡነ እንጦንዮስ ጉዳይ ሲኖዶስ እዩ። ንሲኖዶስ ሰሚዕና ኣለና። ብኣና ብክርስትና ከዓ ሲኖዶስ ኣይጋገን እዩ። ማሕበር ጉባኤ ስለ ዝኾነ ሲኖዶስ ዝሃበና ትእዛዝ፣ ሲኖዶስ ዝሾመልና ጳጳሳት፣ ሲኖዶስ ዝሾመልና ፓትርያርክ ኢና ንቕበል። ሲኖዶስ ጉባኤ እዩ፣ ናይ ብዙሓት እዩ። ኣብ ኢየሩሳሌም ኮይኖም በዓል ሃዋርያ ጳውሎስ ሲኖዶስ ገይሮም እዮም፣ ንሶም እዮም ጀሚሮሞ ቀደም። በቲ ንሶም ዝገበርዎ ከዓኒ እቶም ተባኢሶም ነበሩ ጳውሎስን ጴጥሮስን ተዓሪቖም ብሓሳብ ናይ ሲኖዶስ ናይ ኢየሩሳሌም ቀጺሎም። ሲኖዶስ ናይ ኒቅያ ኣሎ። ድሕሪኡ እውን ኣብ 381 ዝተገበረ ካልኣይ ሲኖዶስ ኣሎ፣ ሳልሳይ ሲኖዶስ ኣሎ። ኩሉ ነዊሕ እዩ ታሪኹ። ኣቡነ እንጦንዮስ ግን ኣብታ ናይ ኤርትራ ሲኖዶስ እታ ትግበር ገይሮምሎም እዮም። ንሕና ከዓ ኣሰር ሲኖዶስ ተኸቲልና ከዓ ምስ ሲኖዶስና ኣለና። ናይ ብሓቂ ቅዱስ ዝኾኑ ሓምሻይ ፓትርያርክ ከዓ መፂኦም ኣለዉ። ኣብ ዓድና ትምህርቲ ሰንበት ተኸፊቱ፣ ቤት ትምህርቲ ስነ መለኮት ተኸፊቱ፣ ቤተክርስትያን እውን ፅቡቕ ኣላ። ካልእ ጉድለት ኣሎ ኣብ ዓድና መሊኡ ዘይቁፀር። ዓፅዮም ኢልካ ኢኻ ትኣምን ማለት እዩ ይከኣል? ብሰንኪ ያ፣ ቴዲ ሓወይ ኣለኻ፣ ፅናሕ ሓንቲ ግዜ። ሶሪ። ድሓን ናፍትያ ከይበዝሓና መታን ይከኣል ሓወይ፣ ስልጣን መን ሂብካ ኢልካ ነይሩ፣ ናብኣ እሞ ክንከይድ ድሓር ናትና። ስልጣን ኢየሱስ ክርስቶስ ንኩላቶም ኣመንቲ፣ ንዓይ እንድሕር ኣሚንኩም፣ ንዓይ እንድሕር ሒዝኩም፣ ካባይ ንላዕሊ ክትገብሩ ኢኹም ኢሉ ንኩሉ ክርስትያን ስልጣን ሂብና እዩ። ስለዚ ብሽሙ ኢና ግን ባዕልና ዘይኮነ ብሽሙ ስልጣን ሂብና እዩ። ስልጣን ዝሃበኒ ኢየሱስ ክርስቶስ እዩ። ዝሰርሕ ከዓ ኣባይ ኮይኑ ዝሰርሕ ከዓኒ ኢየሱስ ክርስቶስ እዩ። Thank you። ቴዲ ሕቶ ኣሎ። ቴዲ ደው ኢልካ ኣሎ። Go ahead ቴዲ፣ ስማዕ ኣለኻ። መርሓባ ዮርሳ፣ ሰላም ዮርሳ። ያካ ዓርከይ ከመይ ኣለኻ? ሰላም ሰላም። እንኳዕ ኣብቅዓካ ከዓ ናብ ሸይጣውንቲ ገለ ምውፃእ ጀሚርካ ንዓና ተውፃልና ትኸውን። ንዓይ ብዙሓት ሸይጣውንቲ እዮም ዘለዉ፣ ንክትፅልየለይ ኢኻ። እግዚኣብሔር እዩ ዘውፅእ። ፀሊ፣ ሓቢርና ክንፅሊ ንኽእል ኢና። እግዚኣብሔር የውፅእ እዩ። መንጎና ክልተ ተኮይና፣ ሰለስተ ተኮይና፣ ዋላ ምስ ደቅኻ፣ ምስ ሰበይትኻ፣ ምስ ኣሕዋትካ እንድሕር ፀሊኻ እውን ክወፅእ ምዃኑ እመን። በቃ ኣብሽርካ። ሕጂ ኣነ እንታይ ክሓተካ፣ እቲ ቆልዓ ክሓተካ ዝፀንሐ ምናልባት ምስኡ ዝመሳሰል እዩ፣ ግን ፓትርያርክ መንግስቲ እቲ ስርዓት ድዩ ኣሲርዎስ ወይ እቲ ሲኖዶስ። ናይ እንታይ እዮም ዝበሃሉ እቶም ናይቲ ኦርቶዶክስ ቤተክርስትያን እቲኦም ብጉባኤ ወሲኖም እዮም ንክእሰር ወሲኖም? ኦኬ። ሰሚዕካ ኣሎ፣ ሰሚዕካ ኣለኻ? እቲ ውጉዝ ዝተወገዘ ኣቡነ እንጦንዮስ፣ ሽማ እንታይ እያ ሽሙ? እታ ቀንዲ ሽሙ እንደይፈለጥኳ እምበር፣ እቲ እንጦንዮስ ማለት ናይ ጵጵስና ሽም እዩ። እንጦንዮስ ነበር ዋላ ክንብሎ ደሓን። እንጦንዮስ ነበር። ስታይል ይካሎ ሓንቲ ብንጹር መታን ክትምልሶ ኢለ። ሰሚዐካ፣ ጽቡቕ ሕቶ እዩ፣ ክምልሰልካ። ክምልሰልካ እዩ። ቴንክ ዩ ቴዲ። ሕራይ ቀጽል። ኣይሰማዕካንን ትብል ተኾንካ ከዓ ኣስማዓኒ ሕራይ። ያ፣ ጎ ሄድ። ክወርድ መታን ክውድእ ሲ መን ኣሲርዎ? ሓደ መጀመርታ ብጉባኤ ድዮም፣ መጀመርታ ብጉባኤ ገይሮም ድዮም ንክእሰር ወሲኖም ወይ እቲ ስርዓት እዩ ኣቐዲሙ ኣሲርዎ? እቲ ስርዓት ኣቐዲሙ ምስ ኣሰረ ድዮም ጴንጠ እዩ ተባሂሉ መናፍቃን ገለ ኢሎሞስ ወይ ቅድሚ ምእሳሩ እቲ ጉባኤ ናይ እቲ ናይ ኦርቶዶክስ ቤተክርስትያን ብጉባኤ ወሲኑ እዩ ኣሲርዎ? ንምንታይ ከይኣስርዎ? ክገድፍዎ ዶ ኣይኮነን ዝግባእ ነይሩ? ዝኣስር ቤተክርስትያን ዝኣክል ምሕረት ዝህብ እምበር ዝኣስር ድዩ ክኸውን ዝግብኦ ነይሩ? እዚአን ከም ቀዳሞት ሕቶ እየን። ስፔሻሊ ግን እታ መጀመርታ ማለት እዩ፣ መን እዩ ቀዳምነት ኣሲርዎ? እቲ ስርዓት ድዩ እቲ ጉባኤ እዩ ወሲኑ ክእሰር ገይርዎ? እዚኣ ክትምልስ ኣለካ ብግቡእ። ቴንክ ዩ ቴዲ ሓወይ፣ ሰሚዕካ ኣሎ። ቴንክ ዩ ቴዲ። ካልኣይቲ ካቶሊክ፣ ፕሮቴስታንት ገለ ገለ ዝበሃሉ፣ ኣነ ሕጂ ናተይ ብውልቂ ከም ኣብቲ ናይ ሃይማኖትካ ኣብ ሃይማኖት ገለ ስለ ትዛረብ ዘለካ ኣፍልጦ ኣለካ ኢለ ስለ ዝኣምን እየ። ኦርቶዶክስ ክርስትያን ድዩ ኣይኮነን? ምክንያቱ ኣነ ኣጋጣሚ እውን ብዝኾነ ኣጋጣሚ ፅሒፈዮ ነይረ፣ ካብ ሰባት ስለ ዝሰማዕኽዎ እዩ። ንኣብነት ናይ ዩክሬን ናይ ሩስያ ገለሲ ኦርቶዶክስ ኢኻ ገለ ኦርቶዶክስ ኢና እምበር ክርስትና ኣይኮናን እዮም ዝብሉ። እዚ ኸ እንታይ እዩ ርድኢትካ? ኣብዚ ኸ ኦርቶዶክስ ክርስትያን ድዩ ወይስ እቲኦም ካልኦት እዮም ከም ካቶሊክ ፕሮቴስታንት ጥራይ እዮም ክርስትና? ቴንክ ዩ ቴዲ። ኣብ ፖለቲካ ብጣዕሚ እየ ዘድንቐካ። ኣብኡ ኣተኪርካ ክትሰርሕ እየ ዝደልየካ። ትዕንጅልና ገለ ገዲፍካ ማለት እዩ። ፅቡቅ ጌርካ ኣብኡ ኣብ ፖለቲካ ኣቲኻ ተትገልፅ ዝበለፀ ነይሩ። የቐኒለይ ዮርሰይ፣ የቐኒለይ ያኪ ዓርከይ። ቴንክ ዩ ሓወይ ናተይ። እታ ዕንጅልና ግን ናባኻ ውሰዳ ኣንታ ፀፋር ኳሓይናይ። ሕጂ ሲ ብዛዕባ ኣቡነ እንጦንዮስ ቤተክርስትያን ኣይተኣስርን እያ። ጳጳሳት ሲኖዶስ ኣይኣስሩን እዮም። ሲኖዶስ ማለት ክፋላት ኣሎ። ኣብ ቤተ መንግስቲ፣ ኣብ መንግስቲ ኣብ ኤርትራ ክፍልታት ኣሎ፣ ምምሕዳራት ኣካላት ኣለዉ እዮም። ሓደ መንግስቲ ሃገር ክንብል ከለና ኣካላት ኣለዉ እዮም። ሲኖዶስ ከዓ ንቤተ ክርስቲያናት ዘመሓድር፣ ንኦርቶዶክስ ጥራሕ ከማን ንካልኦት ዘይኮነ ንኦርቶዶክስ ጥራሕ ዘመሓድር ናይ ጳጳሳት ጉባኤ እዩ። ሲኖዶስ ማለት ጳጳሳት ጥራሕ እዮም ኣብቲ ሲኖዶስ ዝእከቡ። ጉዳይ ከምዚ ናይ ኣቡነ እንጦንዮስ ምስ ዝርከብ፣ ሃይማኖታዊ ጉዳይ ምስ ዝርከብ ከዓ ንሶም እቶም ጳጳሳት ጥራሕ እዮም ዝእከቡ። ኣብ ታሪክ ኤርትራ ቅድሚ ናጽነት ኣርባዕተ ጳጳሳት ነይሮም። ኣብ ግብፂ ሓሙሽተ ጳጳሳት ተሸይሞም ትሽዓተ ኮይኖም። ዳሕራይ ኣቡነ እንጦንዮስ ከዓ ሽዱሽተ ጳጳሳት ሸይሞም 15። ሕጂ ከዓ እዞም ሕጂ ዝመፁ ከዓ ሽዱሽተ ጳጳሳት ሸይሞም 21 ጳጳሳት ኤርትራ ብጠቕላላ ሪኣ። ካብዞም 21 ጳጳሳት እቶም 20 ኣባል ሲኖዶስ ኤርትራ እዮም። እቲ ሓደ ግን ኣብ ግብፂ ዝነበረ ስጋዕ ሕጂ ኣብ ናይ ግብፂ ሲኖዶስ ጥራሕ ዘሎ ኣብ ኣሜሪካ ኮይኑ ምንፍቕና ዝምህር ሰብኣይ እዩ ማለት እዩ። ስለዚ ካብዞም 20 ጳጳሳት ንሶም ቤተክርስትያን እዮም ዘመሓድሩ። ንኣቡነ እንጦንዮስ ሸየምቱ ንሶም እዮም። ካብዞም 20 ማለት እዩ። 20 ቁፅሪ በፂሓላ። ድሸምዎ ንሶም እዮም። ካብ ቤተክርስትያን ዝኣለይዎ ከዓኒ ንሶም እዮም። እዚኦም እዮም እቶም ሲኖዶስ ዝበሃሉ። ሲኖዶስ ኣብ ቤተክርስትያን ክሸይምን ክትኣልን ጥራሕ እዩ ዘለዋ ስልጣን። ነዚ ስልጣን ተጠቂማ ከዓኒ ኣልያቶም። ተኣሲሮም ነይሮም እንተኮይኖም፣ ሕማቕ ተነይሮም፣ እዚ ንመንግስቲ እዩ ዝምልከት። መንግስቲ እዩ ዝኣስር፣ መንግስቲ እዩ ምውፃእ ዝኽልክል። እዚ ንመንግስቲ እዩ ዝኽልክል። እንተ ነይሮም፣ ኣበይ ነይሮም፣ ከመይ ይነብሩ ነይሮም፣ ብዙሕ ክስታይ ኣሎ። ብወገን እውን ስለ ዘምፅዎም፣ ቀዳማይ ጳጳስ ናይ ከምዚ ዓዲ ነይሩ፣ ካልኣይ ቅድሚ ኣቡነ እንጦንዮስ፣ ማለት ሲ ኣብ ዓዲ እንግሊዝ ዝሞቱ ኣለዉ፣ ኣቡነ ማርቆስ ዝበሃሉ። ቅድሚ ኣቡነ እንጦንዮስ ስልጣን ዝተዋሃቡ፣ ጵጵስና ዝተዋሃቡ እዮም ማለት እዩ። ስለዚ ቀዳማይ ኣቡነ ፊልጶስ ጳጳስ ክኸውን ከሎ ፓትርያርክ፣ ካልኣይ ኣቡነ ያዕቆብ ፓትርያርክ ኮይኖም፣ ሳልሳይ ኣቡነ ማርቆስ ኣብ ዓዲ እንግሊዝ ዝሞቱ ክኾኑ ነይርዎም። ንኣቡነ ማርቆስ ገልቢጦም ግን፣ እቲ ወዲ ገንን ዓድን ኣብቲ ሃገር ሰርሕ ስለ ዝነበረ፣ እሰርሕ እውን ስለ ዘሎ፣ ናይ ዞባ ማእከል ናይ ሓማሴን ኣመሓዳሪ ተባሂሎም ንኣቡነ እንጦንዮስ ብወገን እዮም ኣምፂኦሞም። ብዙሕ ከዓ ዝተሸገሩ ይመስለንን ብክንክን እዮም ሓሊፎም። እታ ቤተክርስትያን ግን ከተሕልፎም ኣይከኣለትን፣ ምንፍቕና ከተሕልፎም ኣይከኣለትን። ብዛዕባ ናብራ ግን ብህይወቶም ሙሉእ እቶም ወገንና ዝብሉ እናተኸናኸኑ ከም ዘሕለፍዎም ኢና ንፈልጥ ማለት እዩ። እናተኸናኸኑ ኣብ ፅቡቅ ገዛ እናነበሩ፣ ፅቡቅ እናበልዑ፣ እናኣለዩ እዮም የሕሊፎሞም። ስለዚ መንግስቲ እውን ኣሲርዎም ኣይብልን እየ። ምክንያቱ መንግስቲ ኤርትራስ ከመይ ከም ዝኣስር ኣተኣሳስርኡ ማዕረ ክንደይ ግናይ ምዃኑ እውን ንፈልጥ ኢና። ግን ሲኖዶስ ካብ ቤተክርስትያን እያ ኣልያቶም። ናብቲ መንፈሳዊ ዝያዳ ናብቲ ንዓይን ንዓኻን ንኩላትና ክጠቕመና ዝኽእል ግን እንታይ እዩ? ርኹስ መንፈስ መንፈስ እዩ። ኣብ ዓለም ኣብ ጸሎተ ሃይማኖት እግዚኣብሔር ንዝረአን ዘይረአን ዝፈጠረ ኢና ንብሎ። ዝረኣዩ ነገራት ብዙሕ ኣለዉ እግዚኣብሔር ዝፈጠሮም፣ ዘይረኣዩ ከዓ ኣለዉ ማለት እዩ። ካብቶም ዘይረኣዩ ኣብ ክልተ ይኽፈሉ። ቅዱሳን መላእኽቲ ኣለዉ፣ ርኹሳን ከዓኒ ዝረኸሱን ዝወደቑ ከዓኒ መላእኽቲ ዝነበሩ ኣለዉ ማለት እዩ። እዞም ዘይረኣዩ ከም ንፋስ ዝኾኑ ከዓኒ እቶም ዝወደቑ ኣጋንንቲ ወይ ሰይጣን ንብሎም ክልተ ዓይነት እዮም፣ ኣብኡ እውን ኣለዎም ፍልልይ። እዚኦም ከዓኒ ንሰባት ሕማቕ ዝመሃሩ፣ ቅትለት ዝመሃሩ፣ ዝሙት ዝመሃሩ፣ ንደቂ ኣንስትዮ በብዓይነቱ ናይ ምኩሕሓል ናይ ሰብ ምትላልን ዝመሃሩ፣ ብዙሕ እውን ዋላ ንደቂ ተባዕትዮ እውን ከም ጓል ኣንስተይቲ ንክኸውን ዝገበሩ ብዙሓት መናፍስቲ ኣለዉ። እዚኦም ከዓ ብጸሎት ጥራሕ እዮም ዝወፁ። ስለዚ ኣነ ክርስትያን እየ፣ ብኢየሱስ ክርስቶስ ስም ምስ ኣሕዋተይ ሓቢርና ኢና ንጽሊ እምበር ኣነ ዝጽልየሎም የብለይን። ግን ነንሕድና ብሓባር ንጽሊ፣ ኣጋንንቲ ከዓኒ ኣብ መንጎና ክነብር ስለ ዘይክእል፣ ኣብ ቅዱስ ቦታ ክነብር ስለ ዘይክእል ከዓኒ ጸሎት ምስ በርታዕና፣ ጾም ምስ በርታዕና፣ ዓስራት ምስ ኣውፃና ከዓኒ ይቃጸሉ ይወፁ ማለት እዩ። እዚ እቲ ናይ ምውፃእ መናፍስቲ። ብዛዕባ ኦርቶዶክስ ካቶሊክ ከኒሻ ከዓኒ ጉባኤታት ሓሊፍና ኢና። ልክዕ ብዙሕ ጉባኤታት ዘሎ ነዊሕ ታሪኹ። ንሕና ግን ኦርቶዶክስ ኢና። ብቅዱስ ቁርባን ምሳና ማዕረ ኢትዮጵያ፣ ኤርትራ፣ ግብፂ፣ ኣርሜንያ፣ ሶርያ ዝበሃላ ሓሙሽተ ቤተክርስትያናት፣ ኤርትራን ኢትዮጵያን እኳ ከም ሓደ እየ ዝፈልጠን ኣነ፣ ሓንቲ ቤተክርስትያን እየ ዝብል፣ ዋላ ሲኖዶስ እቲ ምሕደራ ተተፈላለየ። ኢትዮጵያ ኹን ደሓን ዋላ ኢትዮጵያ ኤርትራ በሎ ዋላ ትግራይ ትግበር ምሕዳራ ካብዚ ኣይትወፅን እያ። ኣይንወይ ኣብቲ ኦርቶዶክስ እያ ዘላ። ናይ ምድረ ሓበሻ ኦርቶዶክስ፣ ናይ ግብፂ፣ ናይ ሶርያ ኣለዉ ውሑዳት እዮም። ናይ ህንዲ ከ ኣለዉ፣ ማላንካራ ዝበሃል ኣለዉ። ኣብ ኣርሜንያ ትበሃል ከዓ ሃገር ኣለዉ ማለት እዩ። ስለዚ ንሕና ኣብዚ ኣብ ነገረ መለኮት ኣብቲ ጉባኤታት ሓደ ዝኾንና ኢና። ሓንቲ ቤተክርስትያን፣ ኦሪየንታል ቤተክርስትያን ተባሂልና ንፅዋዕ። ኣነ ብዝጠዓመኒ እንድሕር ኣብ እንዳ ኢትዮጵያ ኣቐዲሰ ኣብ እንዳ ኢትዮጵያ ይቕበል፣ ኣብ እንዳ ኢትዮጵያ ይሳለም፣ ኣብ እንዳ ኢትዮጵያ ፀበል ሰቲ ፀገም የብለይን። ምክንያቱ ሓንቲ ቤተክርስትያን ኢና። ኣብ ናይ ግብፂ ቤተክርስትያን ከዓ እቲ ዝዓበኹሉ እዩ። ካብ ህፃንነተይ መጀመርያ ኣባታ ኣቡነ ዘበሰማያት ኢለ ዝተምሃርኩሉ ኣብ ናይ ግብፂ እዩ። ነገረ መለኮት ዝተምሃርኩሉ ግብፂ እዩ። ኩሉ እምነተይን ገለይን ኣብ ግብፂ እዩ። ዳሕራይ እየ ናብ ናይ ኤርትራ ክመፅእ ጀሚረ። ኣብ እንዳ ግብፂ ከይድ ከለኹ ከዓኒ ከም ሰበይ ከዓኒ ናብ ኣባት ነብሰይ ተነሲሐ ፀንሕ፣ ይቕበል፣ ይመፅእ። ኣብ ናይ ኤርትራ ከዓ ከምኡ። እዘን ሰለስተ ቤተክርስትያናት ሲ ሓደ እዩ ማለት እዩ። ኮሚኒዮን፣ ናይ ሓባር ኮሚኒዮን ኣለና ማለት እዩ። ኣብ ናይ ሶርያ ፍቓድ ኣምላኽ ግበሩ ሓደ መዓልቲ ክኸይድ፣ ጸሎቶም ክርኢ፣ ብኣቶም ክባረኽ፣ ምስኣቶም እውን ከምቲ ሕብረት ዘለና እውን ክቕበል ደስ ዝብለኒ። ኣብ ናይ ኣርሜንያ፣ ኣርሜንያ ከዓ በዓል ኣቡነ ኤዎስታቴዎስ ዝበሃሉ ቅዱሳት ኣቦ ኣለዉ። ካብ ኣርሜንያ መፂኦም ዝመሃሩና፣ ኣብቲ ናቶም ገዳማት ክኸይድ፣ ንኣርሜንያ ክኸይድ ይምነ ማለት እዩ። ግን ኣይረኣኽዎን። ግን ንሶም ሓደ እዮም ምሳና ማለት እዩ። ቅድስቲ ኣርሴማ ዝብልዋ እውን ካብዘን ቅዱሳት ኣዴታት ሕጂ ብዙሕ ተኣምር ዘላ ትገብር ዘላ ከዓ ኣብ ኣርሜንያ ማለት እዩ። ስለዚ እዚኦም ኢና። ናይ ህንዲ ከዓ ማላንካራ ትበሃል ደሴት ኣላ፣ ስጋዕ 3 ሚልዮን ዝኾኑ ብእምነት ምሳና ሓደ ዝኾኑ ኣለዉ ማለት እዩ። ኣብ ናይ ህንዲ እውን ኣይከድኩን ኣለኹ ማለት እዩ። እዚአን ግን ሓደ ኦሪየንታል ቤተክርስትያን ንበሃል፣ ምስኦም ክንፅሊ ንኽእል፣ ምስኦም ቅዱስ ቁርባን ክንቅበል ንኽእል፣ ካብኣቶም እውን ናይ ንስሓ ኣቦ ክንሕዝ ንኽእል ኢና ማለት እዩ። እዚ ስርዓትና። እቲ ናይ ራሻ፣ ናይ ዩክሬን፣ ናይ ካልእ ኦርቶዶክስ ኣሎ ማለት እዩ። ኢስተርን ኦርቶዶክስ እየን ዝበሃላ። ሓደ ሓደ ምሳና ዘየሰማምዕ ነገራት ኣሎ። እሱ ከዓ ክገልፀልካ ደሊ ማለት እዩ። ምስኦም ኣይንቕበልን ኢና። ካቶሊክ ከዓ ኣብ ሓሙሻይ ክፍለ ዘበን ዝተፈላለና ኢና። ክልተ ሃይማኖት ኢና። ደቂ ሃገርና ክህልዉ ይኽእሉ፣ ግን ብሃይማኖት ግን ኣይንዋሰብን ኢና ምስ ካቶሊክ። ምስ ካቶሊክ ከዓኒ ኣብ ቤተክርስትያኖም ኣይንኣቱን ኢና፣ ኣብ ቤተክርስትያንና ኣይኣቱን እዮም። ምስ ጴንጤ ከኒሻ ከዓ ከምኡ ኣይንዋሰብን ኢና፣ ኣይኣቱን እዮም፣ ኣይወፁን እዮም። እዚ እቲ ስርዓት። ምስ ናይ ራሻ፣ ናይ ግብፂ ማሲ ልካ፣ እዚ ናይ በዓል ራሻ ሲ ንሕና ኦርቶዶክስ ኢና እምበር ክርስትያን ኣይኮንናን እዮም ዝብሉ እሞ፣ ኦርቶዶክስ ሲ ክርስትና ድዩ መንነት ድዩ ሃይማኖት? ከምኡ ኢልካ ነይሩ። ኦርቶዶክስ ክርስትያን እዮም ዝብሉ ንሶም እውን። ኢስተርን ኦርቶዶክስ ክርስትያን እዮም ዝብሉ። ምናልባት ብጌጋ ተረዲእዎም ደኣ ኸውን እምበር፣ ኦርቶዶክስ ማለት ትኽ ዝበለ ሃይማኖት፣ ጽኑዕ፣ ቅኑዕ ሃይማኖት ማለት እንድዩ። ቅኑዓት ክርስትያን ኢና እዮም ዝብሉ ንሶም። ኢስተርን ኦርቶዶክስ ንብሎም። ኢስተርን ኦርቶዶክስ። ንሕና ከዓኒ ኦሪየንታል ኦርቶዶክስ ኢልካ ኣብ መጨረሻ እታ ክርስትያን ግን ኣብ ኩሉ ኣይትተርፍን እያ። ዋላ ፔንተኮስታል ኢልካ ክርስትያን ኣላ፣ ካቶሊክ ኢልካ ክርስትያን ኣሎ፣ ኣብ ኩሉ ክርስትያን ዝብል ሽም ኣሎ እዩ። ምክንያቱ መሰረትና ኣብቲ መጀመርያ 500 ዓመት ብሓንሳእ ስለ ዝነበርና ናይ ሓባር ቅዱሳን ኣለውና። ቅዱስ ጊዮርጊስ ተልኪ ኣብ ኩሎም እዩ ዝኸብር፣ ከምኡታት እዩ። ስለዚ ኤኒወይ ክርስትያን እዮም፣ ብሓፂሩ ክርስትያን እዮም። ዋላ ኦርቶዶክስ ይበሉ እምበር ኣብ መጨረሻ ክርስትያን ኣላ። ኦኬ፣ ኦኬ፣ ያ፣ ኣብ ኦንላይን ኣለካ፣ ሰብ ኣለካ፣ ይከኣል ሓወይ። መርሓባ። ትስማዕ ኣለኻን? ዓው በል እስከ። ያ፣ ቀፅል። ሃሎ፣ ዮርዳ። ኦኬ፣ ያ፣ ሰምዓካ ኣለኹ። ሽምካ ሞላልዮ፣ ሕቶ ቀፅል። ኦኬ፣ ኣነ ዲያቆን ሙሉ ብርሃን እዮብ ይበሃል። ሰሚዑኒ ክኸውን ተስፋ ገብር። ሰምዖ ኣለካ ዶ ይከኣሎ? ሰምዓካ ኣለኹ ዲያቆን ሙሉ ብርሃን። ዌልካም ዲያቆን። ኦኬ። ሕቶኻ ሰምዓካ ኣለኹ። መጀመርታ ከምቲ ኣብ ጥበበኛ ሲራክ ኣብ ምዕራፍ 17 ቁፅሪ 25 ዝበሎ፣ ሓጢኣትካ ንድሕሪት ደርቢኻ ናብ እግዚኣብሄር ተመለስ፣ ኣብ ቅድሚ ጸላኢ ኣብ ምብዳሉ ከዓ ተቆጠብ ዝብል፣ ከምኡ ጌርካ ክትኮን ተስፋ ገብር ማለት እዩ። እግዚኣብሄር ኣምላክ መገዲ የማን ክመርሓካ ቅዱስ ፈቃዱ ይኹን። ቀፂለ፣ ኣብቲ ምፍዋስን ገለን ዝብልዎ ዝነበሩ እኳ ኣነ ብዙሕ ኣይረኣኹኻን። እቲ ኩሉ ናይቲ ፖለቲካ ካብቲ ናይቲ ትብሎ ነበርካ ግን ንሪኤካ እከታተለካ ነይረ። ኣይስምዓኑ? ያ፣ ያ፣ ሕጂ መፂኻ፣ ቀፅል። ቴሌፎን ተደዊላ እናረሳ መንጓዓዝ እያ። ሕጂ እንታይ ኢኻ፣ ብሓፈሻ፣ ኣነ ከምዚ ኣብ ትብሎ ዘለኻ ብዛዕባ ኣቡነ እንጦንዮስ ሓደ ቁኑዕ እሞ ኸዓ ናይ እምነት ኦርቶዶክስ ተዋህዶ ይኽተል እየ ዝበለ ሰብ፣ ኣይትፍረድ ከይትፍረድ ዝብል ፅሑፍ ኣለና። ሓቀይ? ሕጂ ኢሎሞ እዮም ኢልካ ዘይኮነ፣ ኩሉ ሓቲትናስ ክሳብ ውሽጢ በፂሕናስ ፈሪሕና ንባዕልና እውን ሱቕ ኢና ኢልና። እዚኣ ክትሕዛ ኣለካ ነጥቢ ማለት እዩ። ሕጂ፣ ምክንያቱ፣ ብዛዕባ ኣቡነ እንጦንዮስ ክትዛረብ ተኮይንካ መጀመርታ እዛ ቅድመ ዝሓተተካ መንግስቲ ዶ ኣሲርዎ ዋላስ ቤተክርስትያን ክትብል ከለካ ቤተክርስትያን ኣይተኣስርን እያ። ቤተክርስትያን ኣይተኣስርን እያ፣ ትውግዝ እምበር። ረዲካኒ? ትውግዝ እምበር ኣይተኣስርን እያ። መንግስቲ ከም ዝኣሰሮም ኣነ ባዕለይ ይምስክረልካ መጀመርታ ማለት እዩ። ድሕሪኡ ግን እንታይ ሳዕቤን መፂዎም እቶም ኣቦታት ባዕልና ስለ ንፈልጥ ኣፅቂጥና ሱቕ ኢልና ድሕነት ናቶም ክንብል ንድሕነት ናትና ክንብል፣ ምክንያቱ ብዙሕ ነገራት ስለ ዝሓተትናሉ ውሽጢ ኣቲና ማለት እዩ። ስለዚ ብዛዕባ ኣቡነ እንጦንዮስ ሸፈፍ ኢልካ እንተሓለፍካያ ይሓይሽ ይብለካ ማለት እዩ። ምክንያቱ እንድሕር ብልክዕ ናብቲ ኦርቶዶክሳዊ ተዋህዶ ተመሊስካ ኮንካ ማለት እዩ። ምክንያቱ ብድፍረት ነቦታት ዝኣኽሉ ኣይተብልን ኢኻ። ምክንያቱ፣ እንታይ ዝበሃል፣ ቆኑዕ ድዮም ሓጢኣተኛ ድዮም እግዚኣብሔር ኣምላክ ይፈራድዮም። ንሕና ግን ከምዚ ኢና ኢልና ክንፈርድ ኣይንኽእልን። ዋላ እቶም ኣቦታት ንባዕሎም ደፊሮም ክዛረቡ ከማን ኣይክእሉን እዮም። ማዕረ ክንደይ በዓል ፍትሐ ኣብዚ ኣብ እስራኤል መፂኦም በዓል ፍትሐ ማዕረ ክንደይ ፀቕጢ ገብሩሎም ነይሮም። ፅቡቅ ጌርና ስለ ንፈልጥ ማለት እዩ። ፅቡቅ ጌርና ስለ ንፈልጥ ረዲካኒ ብምንታይ ብኣፍ ዕንቁ ሕለፉ ብልዎም ስለ ዝነበሩ ስለ ዝረኣናዮ ደፊርካ ብዛዕባ ኣቡነ እንጦንዮስ ክትዛረብ ንስኻ ጌጋ ኮይኑ ስማዓኒ። ምክንያቱ ድፍረት እዚ ናይ ሓደ ኦርቶዶክሳዊ ተዋህዶ ዝምልሶ ኣይኮነን። ስለዚ ሓደ ኦርቶዶክሳዊ ተዋህዶ እንድሕር ደኣ ኣይትፍረድ ካይትፍረድ ዝብል ኮይኑ እዚኣ እግዚኣብሔር ኣምላክ ይሕተቶም ከይዶም ኣለዉ ዓዲ ኩሎም። ፃድቕ እንተኮይኖም በረኸቶም ኣይፈለየና፣ ሓጢኣተኛ እንተኮይኖም ከዓ እግዚኣብሔር ኣምላክ ንሕና ንፈልጦ ነገር የብልናን እግዚኣብሔር ኣምላክ ይቕፅዓዮም ኢልካ እዩ ዝሕለፍ ማለት እዩ። ብዛዕባ ኣቦታት እንታይ ህይወት ኣለዉ ፅቡቅ ጌርና ስለ ንፈልጦ ማለት እዩ። ሕጂ ኣትፈልጦ እየ ኣብኡ ነይረ እንተበልካኒ ልዕለ ክትፈልጦ ይትኽእል ኢኻ ማለት እዩ። ኦኬ፣ ምክንያቱ ንስኻ ኣብ ፖለቲካ ትኸይድ ስለ ዝነበርካ እየ ብዛዕባ ቤተክርስትያን ኣይነበርካን። ንሕና ግን ብዛዕባኡ ነዚ ዘብል ደኺምና ሱቕ ኢና ኢልና፣ ደኺምናስ ሱቕ ኢልና ክሳብ ኩሉ በፂሕና ኢና። ምክንያቱ ክሳብ ታቦት ናብ እስራኤል ክመፅእ ክንደይ ላዕልን ታሕትን ኢልና እንታይ ዓይነት ዕንቅፋት ኣጓኒፍና ብገንዘብና ልዕሊ 60,000 ታቦት ገዚእና ኢና መፂና ካብ ኤርትራ። ታቦት ሕቶ ድዩ ኣስተምህሮ? ኣስተምህሮ ድዩ ክበና ዝሓወይ ዲያቆን? ብጣዕሚ እንታይ እዩ ዮርስ? ኣነ መሓሲ ኢነ። ሕፅር ኣቢልካ ነታ ሕቶ። ሓራይ፣ ደሓን ሕጂ ናብቲ ካልእ ክኸይደ። ሕጂ እንታይ ክብለካ ደለ፣ እዛ ቤተክርስትያን ናይ ኤርትራ ሕጂ ከምቲ ናይ ኤርትራ ሕጂ ንኣብነት ንስኻ ናይ ከም ዝትገልፆ ነበርካ ናይ ግብፂ ከምዚኦም ገለገለ እወ ትኽክል ክኾኑ ይኽእሉ እዮም ኣይክኾኑ ይኽእሉ እዮም ንዕኦም ምልከት። ኣነ ኣብቲ ናይ ኦርቶዶክስ ተዋህዶ ናይ ኤርትራ ኣካይዳ እየ ዝኸይድ ብናተይ። ግን ኣብቲ ዘሎ መስርሕ ግን ብዙሕ ነገር ኣሎ ንዓይ ሕቶታት ዝፈጥረለይ። ስለዚ ንስኻ ሕጂ እዛ ናይ ኤርትራ ቤተክርስትያን ከ ምክንያቱ ከመይ ዓይነት ኣካይዳ ትኸይድ ኣላ ኢልካ ትግምት? ምክንያቱ ኣብዚ ሕጂ ግዜ እዚ ዝኸይድ ዘሎ ኩነታት ምስ ህዝቢ ምጥፉ ምስቶም ማዕተቦም ዝበተኹ ምእንቲ እምነቶም ኣብ ሊብያ ዝሞቱ ፍትሓት ኣይተገብረን ኣብ ኤርትራ። ስለዚ እዛ ቤተክርስትያን እዚኣ ከመይ ትኸይድ ኣላ ኢልካ ትግምታ ኣብዚ? እዚኣ ክሓተካ ደልየ ማለት እዩ። ድሕር ደኣ ብልክዕ ተብል ኮይንካ ማለት እዩ። እንታይ እዩ ከ ንዖም ፍትሓት ዘይተገብረሎም ስለምንታይ? እዚኣ ክሓተካ ደልየ ኣለኹ። ባይ። ሰሚዕካዮ። እዋ ሕቶ ሕጂ ፅቡቅ ትድሓና ኣፅርይዋ ኣሎ። እንታይ ርእይቶኻ ብዛዕባ ኩነታት ናይ ቤተክርስትያን ኤርትራ እዩ ዝብል ዘሎ? ኣነ ብዛዕባ ከም ኤርትራዊ ወይ ካብዛ ኤርትራ ዝተወለድኩ እቲ መንግስቲ ኣብ ብዙሕ ነገራት ፅላት ብፅላት ባዕሉ ወዲ ኣፈወርቂ ፅላት ብፅላት እዩ ነገራት ዝመዝኖም። ናይ ኤሌክትሪክ በይኑ፣ ናይ ማይ በይኑ ዝሰርሖ ስራሓት ፅላት ብፅላት እንዲ ዝመዝኖ። ኣነ እውን ንመንግስቲ ኤርትራ ፅላት ብፅላት እየ ዝመዝኖ። ኣብ ውትድርና መዳዩ፣ ኣብ ሃገራዊ ሓለውኡ ክምጉሶ ክእል እየ። ኣብ ህዝቢ ምጥማዩ ኣብ ዘለዎ ኣፈላላይ ከዓኒ ይውግዞ ማለት እዩ። ኣብ ዝድግፎ ነገር ኣለኒ፣ ዝቃወሞ ነገር ኣለኒ። ፅላት ብፅላት ኣብቲ ፅላት ቤተክርስትያን ኣብ ምሕደራ ቤተክርስትያን ግን ኣነ ኣወንታዊ እየ ዝህቦ ከማን። ድምፅኻ ቆራረፅ ኣሎ ይከኣል ሓወይ። ኣብ ጉዳይ ምሕደራ ኦርቶዶክስ ቤተክርስትያን ግን ኣሉታውነቱ ኣወንታውነቱ ነዛ ቤተክርስትያን ዝሓለዋ ከማን ይበዝሕ። ነቲ መንነትና፣ ነቲ ባህልና፣ ነቲ ቤተክርስትያንና ካብ ክንደይ ተፃባእቲ ዝሓለወ መንግስቲ እየ ዝብል ማለት እዩ። ምክንያቱ እቶም ኣብቲ ቤተክርስትያን ዝተመደቡ ኣቦታት ፈላጣት መስረቲ ናይዚ ቤተክርስትያን በዓል ድራጎን ሃይለ መለኮት ዝበሃል ካብ በዓል ራስ ወልደ ሚካኤል ካብቶም ዓሌት እዩ። ራስ ወልደ ሚካኤል ከዓ ቤተክርስትያን ደብረ ሲና ኮኑ ኣብ ብዙሕ ቤተክርስትያናት ብረድኤትን ብሓገዝን ቤተክርስትያንን ዘቋቋሙ ኣቦታት እዮም። ስለዚ በዓል ድራጎን የመሓድሮ ነይሮም፣ ፅቡቅ ገይሮም ኣብ ዓቕሞም ኣመሓዲሮም። ድሕሪ ድራጎን ከዓ እዚ ይፍታሄ ዝብሎ ዘሎ ይፍታሄ ይፈልጦን እዩ እምበር ይፍታሄ ማለት ወዲ ቀሺ ዲሜጥሮስ እዩ። ቀሺ ዲሜጥሮስ ማለት ከዓ ኩለን ቤተክርስትያናት ኤርትራ ዝሰርሐ፣ መብዛሕትኡ ቤተክርስትያናት እዚ ሕጂ ስነ መለኮት ተባሂሉ ዘሎ በስመራ ቤተክርስትያን ዝተኸለ፣ ድሕሪ ጥልያን ምስ ወፁ ኣብ ግዜ ጥልያን ናይ ኦርቶዶክስ ቤተክርስትያን ክልኩል እዩ ነይሩ። ኣብ ኣጓዲ እዮም ዘቀድሱ ነይሮም። ጥልያን ምስ ወፀ ብዘበነ እንግሊዝ ፓርላማ ናይ ኤርትራ ምስ ተገበረ ቀሺ ዲሜጥሮስ ዝሰርሖ ቤተክርስትያናት እዩ መብዛሕትኡ በስመራ ዘሎ ቤተክርስትያናት ዋላ ኣብ ኤርትራ ዘሎ ቤተክርስትያናት። ስለዚ ወዲ ቀሺ ዲሜጥሮስ እዩ ይፍታሄ። ይፍታሄ ከዓ ኣቡኡ ነዛ ቤተክርስትያን ዝመስረተ እዩ። መሰረት ናይ ኣቡኡ ቀፂሉ ከዓኒ ንመናፍቕ እንጦንዮስ ከዓ ካብቲ ምሕደራ ዝኣለዮ ሓለዋ ናይዛ ቤተክርስትያን ዘሕለፈ እዩ። ስለዚ ድሕሪኡ ከዓ ሕጂ ከዓ ብኣካል ከዓኒ ሃገራዊ ድሕነት ባዕሉ ነዛ ኩነታት የመሓድር ኣሎ። ስለዚ ሲ ኣብርሃ ካሳ እዩ ዳርጋ ዘመሓድሮ ዘሎ። ዋላ በዓል ፅጋ ሃሉ ካልእ ሃሉ ኣብ ቤተክርስትያን ፅቡቅ እዮም ዘመሓድርዎ ዘለዉ። ምናልባት ሓይሊ ናይ ቤተክርስትያን ዓቕሞም ስኢኖም ይኾኑ፣ ግን እቶም ኣመሓደርቲ ዝተመደቡ ኦርቶዶክስ ቤተክርስትያን ኤርትራ ኣብ ፅላት ቤተክርስትያን ፅቡቅ እዩ ዘሎ። እዞም ሕጂ መፂኦም ዘለዉ ኣቡነ ቄርሎስ ከዓ ሓሙሻይ ፓትርያርክ ከዓኒ ብጣዕሚ ርሑስ ሰብኣይ እዮም። ጳጳሳት ሸይሞም ኣለዉ። ቤት ትምህርቲ ስነ መለኮት ደብረ ሲና ዝበሃል ከዓኒ ብትምህርቲ ተማሂሮም ሰባት ብስነ ስርዓት ዝመሃሩ ከዓ ቤት ትምህርቲ ከፊቶም ኣለዉ። ብዲግሪ፣ ብዲፕሎማ፣ ብሰርቲፊኬት እናመረቑ የብሉ ኣለዉ። ኩሎም መራሕቲ መንግስቲ ኤርትራ ዋላ ጀነራል ፊሊጶስ ከይተረፈ ኣብቲ ምረቓ ናቶም ተሳቲፉ መስቀል ዝተሳለመሉ መዓልቲ እዩ ማለት እዩ። ስለዚ እዚ ከዓ ካብቲ ደሐጉሰና ማለት እዩ። ቤተክርስትያን ህዝቢ ዋላ መራሕቲ ኤርትራ ሲ ኣብቲ ቤተክርስትያን መፂኦም ክሳለሙን ዝረኣናዮ ኣቡነ ቄርሎስ ናይ ብሓቂ ቅዱስ ኣቦ እዮም። ስለዚ ቤተክርስትያን ፅቡቅ ኢና ዘለና። ካልእ ዝጎደለ ተሊና ኣብቲ ካልእ ክንቃወም ንኽእል ኢና። መሊእካ መታን መጠቓሊልካ ትመልስ። ክልተ ሕቶ ክንቅበል ኢና ሕጂ። ሓደ ሓቲትካ ኣሎ፣ ሓደ ከዓ ኣትዩ ኣሎ። ክንቦ ኢና ዕድል፣ ድሕሪኡ ክንውድእ ኢና። ሶ ብሃገራዊ ድሕነት ኤርትራ ይመሓደር ምህላው ሲኖዶስ ኤርትራ ሲ ሕጉስ ኢኻ ማለት ድዩ ንስኻ? ማለት ሲ ብሃገራዊ ድሕነት ክመሓደር ከግብኦ ድዩ ናይ ቤተክርስትያን ሲ ሲኖዶስ ናይ ኤርትራ ብሃገራዊ ድሕነት ብፖለቲካ በቲ ንዖም ዝጥዕሞም ከመሓድርዎስ ግቡእ ድዩ? እወ ግቡእ እዩ። ምክንያቱ ትሕቲ መንግስቲ ኣብቲ ሃገር ዘሎ ኩሉ መንግስቲ እዩ ከመሓድሮ ዘለዎ። ማለት ፀላኢ ንከይመፀ ይሕልዎ። ጉባኤ ክገብሩ ከለዉ ይሕልዎም ኣሎ ማለት እኮ እዩ። እቶም ጉባኤ ዝገብሩ እቶም ሲኖዶስ እዮም። ፀላኢ ከይመፆም ግን ሓለዋ ገብር ኣሎ እምበር ስልጣን የብሉን እኮ፣ ኣይሸይምን እዩ እኮ። ብኣካል ክከታተሎ ከሎ ንሱ እሶም ኣትዮም ኣብኡ ደመሓድርዎ እንድሕር ኣድልዮም ኮይኖም ሲ እንታይ ኮይኖም ደሸሙ እሶም ደስ ንዝበሎም ንዘገልግሎም በቲ ናቶም ሕጊ ንዝኸይድ ንድዕምፅ ንሳቶም ዓመፅቲ እዮም። ጾም 40 ምድሪ ሕማቅ ክዛረብ ኣይደልን እየ ኣነ ዋላ ንስኻ እውን ከምኡ። ግን በቃ በቲ ንዖም ዝጥዕሞም መንገዲ ዝኸይድ ኣመሓዳሪ እንድሕር ኣምፂኦም ሲ እንታይ ኮይኖም እዮም ስልጣን ዘይብሎም? ንሳቶም ደመሓድርዎ ድሸሙን ደውርዱን ደኣስሩን ድፈትሑን እንድሕር ተኮይኖም ሲ ተኮይኑ ዘይብሎም ስልጣን፣ ስልጣን ኣለዎም እምበር ማለት እዩ። ሶም እዮም ዘመሓድሩ፣ መንግስቲ እዩ ዘመሓድሮ ዘሎ ማለት እዩ እኮ። መንግስቲ ትብሎ ዘለካ ንስኻ ማለት እዩ። መንግስቲ ሲ ኢሳያስ ኣፈወርቂ ኣብ ኤርትራ ዘላ መስጊድ ኣቦ ወንበራ ንሱ እዩ። ኣብ ኤርትራ ዘላ ዩኒቨርሲቲ ኣቦ ወንበራ ንሱ እዩ። ኣብ ኤርትራ ዘሎ ኩሉ መንግስቲ ማለት ናይ ኩሉ እዩ ዘመሓድር። እሞ ግቡእ ድዩ ኣብ ናይ ቤተክርስትያን ስልጣን ኣትዩ ኣብቲ ቤት ኣምላኽ መፂኡ መንግስቲ ከመሓድር ሲ ግቡእ ድዩ? እቲ መንግስቲ ሰይጣናዊ መንግስቲ እንድሕር ተኮይኑ ኸ እቲ ህዝቢ ሲ በቃ ወይ እቲ ምሕደራ ሰይጣናዊ ምሕደራ ክኸውን ማለት ድዩ? ከምኡስ ግቡእ ድዩ ነይሩ? እቲ ምሕደራ ንሱ እንዲ በዓል ስልጣን ሙሉእ፣ ግን ከመይ የመሓድር ኣሎ ኢና ንብል። ንሕና ኣብ ታሪክ ቤተክርስትያንና ቤተክርስትያን ይተዓፆ ቤት ጣዖት ይከፈት ዝበሉ ነገስታት የሕሊፍና ኢና ኣብ ታሪክ ቤተክርስትያንና። ዳሕራይ ከዓኒ ቤተክርስትያን ይከፈት ቤት ጣዖት ይተዓፆ ዝብሉ መንግስታት የሕሊፍና ኢና። ሕጂ ምስ ኩሉ መንግስታት ይመፁ ይኸዱ ስለ ዝኾኑ ብዙሕ ታሪክ ዘለዎም መንግስታት ይመፁ እዮም። ኩሉ ሻዕ መንግስቲ ማለት ናይ ኩሉ በዓል ስልጣን እንድዩ። መንግስቲ ኤርትራ ግን ነዘን ቤተክርስትያናት ይተዓፀዋ ኣይበለን። ካብቶም ቤተክርስትያን ይተዓፀው ቤት ጣዖት ይከፈት ዝበለ ኣይኮነን። ደሓን ዝኾነ ዕድል ሂብዋ ኣሎ ነዛ ቤተክርስትያንና። ሓይላ ክኸውን ይኽእል፣ ኣብኣ ዘሎ መንፈስ ቅዱስ ክኸውን ይኽእል። ብመጠኑ ግን ደሓን ዝኾነ ስፔስ ኣለዋ ኣብ ምሕደራ ቤተክርስትያንና። ብፍላይ ክንብላዕ ንደሊ ብግብፂ ዝኸይድ ብፀዓዱ ዝኸይድ ብዙሕ ዓይነት መውጋእቲ ኣሎ ኣብ ልዕሊ እታ ኦርቶዶክስ ቤተክርስትያን ኣብ ኤርትራ ዘላ። ካብ ኢትዮጵያ መፍለይኦም ምኽንያት እውን ብኡ ገይሮም ከጥፍኡና ዝሓሰብዎ ናይ ግብፂ ብዙሕ ሴራ ኣሎ። ማለት ካብ ግብፂ ካብቲ መንግስቲ ዝኸይድ ካብቲ ቤተክርስትያን ዘይኮነ። ስለዚ ካብዚ ኩሉ ካብዚ ናይ በዓል ኣቡነ እንጦንዮስ ዶ ኣቡነ መቃርስ ኣብ ኣሜሪካ ዘሎ ዶ ዘሎ ናይ መናፍቅ ጉዕዞ ካብ ቀሺ ገብረ ሚካኤል ዝበሃል ኣሎ ኣብ ኣሜሪካ፣ ካብዚኦም ኩሎም ሓሊና እዩ። ካብ ተግባር ናይ በዓል ቀሺ ገብረ ሚካኤል ነዛ ቤተክርስትያን ሓሊዋ ኢና ንብል ንሕና። ስለዚ ይምስገን እዩ። ብዙሕ ቤተክርስትያን ብዙሕ መንግስታት ኣሕሊፋ እያ። መንግስቲ ኢሳያስ ብቤተክርስትያን ኣይውቀስን እዩ እየ ክብል ደልየ። ስለዚ የቐንየለይ። ድምፀይ ኣሎ ተኮይኑ። ያ ኣሎ ኣሎ ይከኣሉ። ኣብ መስመር ሰብ ኣለና። ሰላም፣ ከመይ ውዒልኩም? ደሓን ዲኹም? ላለና ሕቶኻ። ይስማዕ ዶ ኣለኹ ይኸውን? ትስማዕ ኣለኻ። ሰማዕካ። ከመይ ውዒልኩም? ሰላም ዲኹም? እግዚኣብሔር ይመስገን። ክብሪ ሰናይ ሰናይ፣ እግዚኣብሔር ይመስገን። ፅቡቅ እንድዩ ምዝርራብና ከምዚ ጌርና፣ ግን ይከኣሎሲ ኣብ ፖለቲካ ፅቡቅ እዩ ምነጠፍካ። ኣብ ምሕደራ ናይ ቤተክርስትያን ግን ብዙሕ ጉድለት ኢኻ ትዛረብ ዘለኻ። ንባዕልኻ ሓንሳብ ንግብፂ ይቕበሎም እየ ትብል፣ ግብፂ ክሰርቁና ሓሲቦም ትብል፣ መንፈስ ቅዱስ ንሲኖዶስ ዝመርሓ ትብል፣ ባዕልኻ መንግስቲ ይመርሓ ኣሎ ትብል። እንታይ እዩ፣ ጆክ ዲኻ ትፃወት ዘለኻ ወላ ብዛዕባ እምነት ዲኻ ትዛረብ ዘለኻ? ብጣዕሚ ኮንፊዝ ኮይነ ኣነ ምርዳእ ኣብዩኒ ፀኒሑ። ግን ነቶም ዝምልከቶም እንተትህቦ እዚ ትዛረቦ ዘለኻ ዘረባ ብጣዕሚ ፅቡቅ ነይሩ። ምክንያቱስ ከም ክርስትያን መጠን ከም ኦርቶዶክስ መጠን ንስኻስ ሓለፍቲ ኣለውኻ፣ መራሕቲ ኣለውኻ፣ ኣብ ልዕሌኻ መራሕቲ ኣለውኻ። ነቶም መራሕትኻ እንተትህቦም ነርካ፣ እቶም መራሕትኻ እንተትዛረብዎ መልክዕ ነይርዎ። ንስኻ ግን ኣብቲ ፖለቲካ ብዙሕ ምነጠፍካ፣ ብዙሕ ከዓ መስለጥካ ነርካ። ስለዚስ ክዛረብ ደልየ፣ ብዙሕ ነገር ክዛረብ ደልየ ነይረ፣ ግን መትሓዚ ስኢነሉ ዘረባኻ ብጣዕሚ እዩ ኮንፊዝ ገይሩኒ። መንፈስ ቅዱስን መንግስትን ዘራኽብ የብሎምን ሓደ። ካልኣይ መንግስቲ ድዩ ዘመሓድሮ ንቤተክርስትያን ወላስ ጳጳሳት እዮም ክትብል ፀኒሕካ ከዓ ጳጳሳት ፅቡቅ የመሓድሩ ኣለዉ ክትብል ፀኒሕካ መሊስካ ከዓ እስያስ የመሓድሮ ኣሎ ብቤተክርስትያን ኣይውቀስን ኢልካ ተዛሪብካ ከዓ ብጣዕሚ ኮንፊዝ ኣቲካ ኣሎ። ስለዚ እንተ ትገድፎ ፅቡቅ ነይሩ እዚ ጉዳይ እዚ። ነቶም መራሕቲ ዝበሃሉ ነቶም ናይታ ቤተክርስትያን መራሕቲ ንዖም እንተትህቦም ብጣዕሚ ፅቡቅ ነይሩ። ምክንያቱ ብዙሕ እወ ሕቶ እውን ኣለኒ፣ ሕቶ እውን ኣለኒ። ንግብፂ ሲ ኣብኣ ዓብየ ተወሊደ ዝዓበኹ እየ ገለ ክትብል ፀኒሕካ፣ ተመሊስካ ከዓ ትወቅሶም ፀኒሕካ። ኣቡነ መቃርዮስ ኣብ ግብፂ ጀነራል ቢሾፕ እዮም ናይ ግብፂ። ብዛዕባ ኣቡነ መቃርዮስ ብዙሕ ክትዛረብ ፀኒሕካ። ንግብፂ እንዳተቐበልካዮም ከመይ ጌርካ ንኣቡነ መቃርዮስ ዘይትቕበሎም ንስኻ? እንታይ ዘይመቐበሊኻ ምክንያትስ እንታይ? ካልእ በዓል ቀሺ ገብረ ሚካኤል ክትብሎም ፀናሕካ ቤተክርስትያን ዝኣዘዘቶም እዮም ዝገብሩ ዘለዉ እምበር ካብ ርእሶም ዝተኣዘዝዎ ወይ ብርእሶም ዝኸድዎ ነገር ወላ ሓንቲ የለን። ስለዚ ንስኻ ትወቕሶም ዘለኻ ናይቲ ወቃሲ መንፈስ ዝበሃል ደኣ ኢኻ ትጥቀም ዘለኻ እምበር እቲ መንፈስ ቅዱስ ዝበሃል ኣብ ውሽጢ ክርስትያናት ኮይኑ ዝሰርሕ ንሱ ይኮነን ዘዛርበካ ዘሎ። ኣነ ኮይኑ ዝስማዓኒ ነዛ ናይ ኣቡነ መቃርዮስ ክትምልሰለይ ግን ክፅበየካ እየ። ስለ ዝሃብኩምኒ ርእይቶይ ከፍስስ ስለ ዝሃብኩምኒ ግዜ ከዓ የመስግን ብጣዕሚ። Thank you። ሰሚዕካ ኣለኻ ምሽ ይከኣሎ? ሰሚዐካ ኣለኹ። ኣነ ካብ ግብፂ ዝመፅእ ናይ ፀላእቲ ሓይሊ ክብል ከለኹ ካብ መንግስቲ ግብፂ ማለት እየ። ካብ መንግስቲ ግብፅን ካብ ቤተክርስትያን ሲኖዶስ ግብፅን ይፈላለ እዩ። ኣብ ግብፂ ዘሎ መንግስቲ ዋላ ኣብቲ ቤተክርስትያን ኣትዩ ሓደ ሓደ ስራሓት ይሰርሕ እዩ እንድዩ። ካብኡ ሓሊፉ እውን ሓደ ዕላማ ኣለዎ። ምድሪ ሓበሻ ከሳልጦ ዝደለየ ዕላማ ኣለዎ። ንዑ እየ ዝበልኩ። እታ ሲኖዶስ ናይ ግብፂ ሲኖዳ ኮኑ ሕጂ ተመሪፁ ዘለዉ ከዓኒ ኣቡነ ቴዎድሮስ ንዓይ ኣቦታተይ እዮም፣ ኣብ ትሕቲኦም ዝዓበኹ እየ። ኣብቲ ናቶም ንሶም ዝሸምዎም ካህናትን ጳጳሳትን ከዓኒ ይሳለም፣ ይቅድስ፣ ይቕበል እየ። ብኦም ከዓኒ እናተባረኽኩ እየ ዝነብር። ዕድመን ጥዕናን ሃቦ ቤተክርስትያን ግብፂ ከም ቤተክርስትያንና ማለት እዩ። ኣቡነ መቃርስ ኢልና ኢና። ቅድሚ ናፅነት ሲ ኤርትራ ክንደይ ጳጳሳት ነይርዋ? ኤርትራውያን ማለት እየ። ኣርባዕተ ጳጳሳት ነይሮም ቅድሚ ናፅነት። ካብቶም ኣርባዕተ ክልተ ብኢትዮጵያ ነይሮም። ክልቲኦም ከዓኒ ቀዳማይን ካልኣይን ፓትርያርክ ኮይኖም፣ ክልተ ከዓ ኣብ ግብፂ ዝተሾሙ ከዓኒ ኣቡነ ማርቆስ ኣብ ዓዲ እንግሊዝ ዝሞቱ ስጋዕ መጨረሻ ሲኖዶስ ኤርትራ ኣባል ኮይኖም፣ ኣነ ዓደይ ክኣቱ እየ ኣባል ሲኖዶስ ኤርትራ ክኸውን እየ ኢሎም ሲኖዶስ ኤርትራ ከዓ ናይ ወፃኢ ጉዳያት ሸይምዎም ንነዊሕ ዓመታት ኣገልጊሎም። ሳልሳይ ፓትርያርክ ከዓ ንሶም እዮም ክኾኑ ዝግብኦም፣ ኣቡነ ማርቆስ ክኾኑ ይግብኦም ንብል ንሕና። ምክንያቱ ዓቢ ከሎ ንእሽተይ ኣይሽየምን እዩ። እቲ በብደረጃ መዓስ ዓመተ ምህረት ጳጳስ ኮንካ ንሱ እዩ እቲ ክብሪ ናትካ ማለት እዩ። ስለዚ እዚኦም ኣቡነ መቃርስ እያ ዘላ ሕቶኻ። እቶም ኣብ ኣሜሪካ ዘለዉ ኣቡነ መቃርዮስ ሲ ናይ ግብፂ ሲኖዶስ እንድዮም ኢልካኒ። እወ ይኣምን እየ። ኣብ ግብፂ ካብቶም ኣብ ግብፂ ዝተሸሙ ጳጳስ እዮም፣ ኣብ ናይ ግብፂ ሲኖዶስ እዮም። ኣብ ግብፂ ዝህብዎ ትምህርትን ኣብ ናይ ሓበሻ ተሓዊሶም ምስ ቀሺ ገብረ ሚካኤል ተሓዊሶም ካብ ድሕወሱ ቀደም እኳ ሕውስ ኣይነበሩን፣ ተሓዊስዎም ዝህብዎ ትምህርትን ግን ይፈላለ እዩ። እሶም እዞም ሰብኣይ እዚኦም ኤርትራ ሲኖዶስ ናታ ክትገብር ከላ ኣብ 98 ኣነ ናይ ግብፂ ኮይነ እየ ክቕፅል እምበር ኣብ ናይ ኤርትራ ኣይኣቱን እየ። ኤርትራዊ ዜግነተይ፣ ዓደይ ዓዲ ቀይሕ ወዲ ኮሎግዛይ እየ፣ ዜግነተይ ኤርትራዊ እየ። ግን ኣብ ናይ ግብፂ ኣባል ሲኖዶስ እየ ኮይነ ዝቕፅል፣ ኣብ ናይ ኤርትራ ግን ኣይከውን እየ ኢሎም ኣብ ኣሜሪካ እዮም ዝነብሩ ዘለዉ። ስለዚ ጉዳይ ኤርትራ ኣይምልከቶምን እዩ። እንድሕር ሲኖዶስ ናይ ግብፂ ኮይኖም ከዓኒ ኣብታ ናይ ግብፂ ዝለኣኸቶም ሲኖዶስ ናይ ግብፂ ዝለኣኾም ኣብቲ ምስጢር ናይ ግብፂ ይሳተፉ እዮም። ልክዕ ኣብቲ ናይ ግብፃውያን ዳኣሎም ክጓስዩ ዝግብኦም እምበር ኣብ ናይ ኤርትራ ቤተክርስትያን ክኣትዉ ብሽም ኤርትራ ክዛረቡ ብኣቡነ እንጠንዮስ ክዛረቡ መሰል የብሎምን። ምክንያቱ ንሶም ኣባል ናይዛ ቤተክርስትያን ኣይኮኑን፣ ዋላ ብትውልዲ ኤርትራዊ ይኹኑ። እቲ ዝምህሮ ትምህርቲ ከዓኒ ካብ ቤተክርስትያን ወፃኢ እዮም። እዛ ሲኖዶስ ኤርትራ እውን ክትውግዝ ከላ ናታ ስለ ዘይኮኑ ኣይወገዘቶምን ኣልዒላቶምን ኣይትፈልጥን እያ። ዝወገዘቶም ሲኖዶስ ኤርትራ ግን ኣለዉ። ኣባ ሲኖዳ ዝበሃሉ ኣብ ኣሜሪካ ኣለዉ፣ ኣባ ምሕፅንተ ዝበሃሉ ኣብ ዓዲ ጥልያን ነይሮም፣ ዳሕራይ ኣሜሪካ ከይዶም። ንሶም ካብታ ሃይማኖት ስለ ዝወፁ ብስነ ስርዓት ሲኖዶስ ኤርትራ ወጊዝዎም እዩ። ደብዳበ ከዓ ናብ ኩሉ ቤተክርስትያናት ዘርጊሑ። እቶም ኣብ ኤርትራ ዝነበሩ ኣቡነ እንጦንዮስ ከዓ ወጊዝዎም። ክልተ ጳጳሳት ካብቶም 20 ጳጳሳት ናይ ኤርትራ ተወጊዞም። ስለዚ እዚ ናትካ መልሲ እንታይ እዩ? ንሕና ሲኖዶስ ኤርትራ ኣይትፈልጦን እያ። ኣብ ናይ ኤርትራ ኣብ ኤርትራዊ እዮም እምበር ናይ ኤርትራ ቤተክርስትያን ኣባል ኣይኮኑን። ኣይንፈልጦም ኢና። የቐንየለይ። ኦኬ፣ ኣብ መስመር ሰብ ኣለካ ይከኣል። ጎ ሄድ መርሃዊ። መርሓባ። መርሓባ፣ ስማዕ ኣለኹ ደ? ያ፣ ስማዕ ኣለኻ፣ ሰማዕ ኣለኻ ምሽ? ሰምዓካ ኣለኹ ሓወይ ናተይዋ። ኦኬ፣ ኣነ ሕቶ ኣለኒ ማለት ኣነ ቅርብ ሕቶ ኣለኒ ይከኣሎ። እንታይ እዩ ይቕሬታ ግበርለይ። መጀመርያ እቲ ዓቢ ኣብዚ ጌጋ ዝገበርኩሞ ይከኣሎ ሲ ማለት ኣነ ፐርሰናል ዝኾነ ፀገም የብለይ ምስ ዝኾነ ባእሲ ሕጂ የብለይ ግን ሕቶ ድዩ ዋላ ርእይቶ እዩ ዘለካ? እወ ሕቶ ኣለኒ። ኦኬ። ሕቶ ኣለኒ፣ ያ፣ ኣብ ሕቶ እየ። ኦኬ። ሕጂ ንይከኣሎ ሲ ከም ሓደ ጃለኪ ከም ጋሻ ከመን ዓዲምኩሞ ክትምፃእ ሲ ዝዓቢ ጌጋ እዩ። ንዓይ ናተይ ርእይቶ እዩ ፐርሰናል። ምክንያቱ ዝኾነ መርገፂ ወይ ሓደ ናቱ መርገፂ ከም ዝሪእዎ ማለት እዩ። ኣብ ነዊሕ ዮርስ ስማዕ ኣለኹ ድያ ንየሩሳሌም ሓፍተይ? ኦኬ፣ ያ፣ ያ። ያ፣ ሕጂ ንኩሉ እቲ ኣባል ክፈልጥ ራእይና ንሕና ምስ ዝኾነ ሰብ ፅልኢ የብልናን። ይከኣሎ ሰብ እዩ። ክጋገ፣ ፅቡቕ ክገብር፣ ክሓስብ ፅና ሓንሳእ ክቡር ሓው። ኣብዚ ንስኻ ብድላይካ መፂኻ ክትሰምዕ ሓቀይ? ኣነ ኣሕና ይከፈልናካ ወይ ንዓ ምፃእ ኢልና ብእዝንኻ የምፀናካ። ኣብዚ ሜድያ ኣብዚ ራእይና ንሕና ንደልዮ ነገር ተሃልዩ ኮይኑ ማለት እዩ። ካብ ብጠያይትን ብዓሌትነትን ክትካሰስ ትውዕል ኣብ ጎቦኻ ሒዝካ ኣብዚኣ መፂኻ ይከኣሎ እኒሄለ ድላዩ ክገብር ይኽእል እዩ፣ መሰል ኣለዎ። እኹል ሰብ እዩ። ኩሉ ሰብ ኣብዚኣ ክፈልጥ ዘሎ ማለት እዩ። ኣነ ደስ ይብለኒ ኮይኑ ማለት ኣይኮነን ዝገብሮ። እዚ ገዛ ናይ ናፅነት እዩ። ንሕና ኣብ ሃገርና ናፅነት ንደሊ ኣለና። ናፅነት ከኣ ኣለዎ ይከኣሎ ዝደለዮ ሓሳብ ክሓስብን ክዛረብን። ንስኻ ከኣ መሰል ኣለካ ንይከኣሎ እዚ ትብሎ ዘለኻ ጌጋ እዩ፣ እዚ ትብሎ ዘለኻ ፅቡቅ እዩ ክትብሎ ማለት እዩ። እዚኣ ኣብዚ ገዛና ሲ ይብለካ ኣለኹ። እዚ ፋሺዝም ኣይሰርሕን እዩ። ሓደ ሰብ ገለ ስለ ዝሓሰበ ክትውግኖ ከተብሎ ኣይሰርሕን። ከተረድኦ እንድሕር ክኢልካ መርሓባ። ኣይደለኻን ኣይከኣልካን ከኣ ዓለይከ ሰላም ሸተት ኢልካ ትኸይድ ማለት እዩ። ይቕሬታ ዝኾነ ሰብ የሩሳሌም ሓፍተይ ማለት እዩ። ኦኬ። ዕላማና ንሕና ሰብ ክዛረብ ሓሳቡ ከፍስስ ይከኣሉ። ሕማቕ እንተሎ ሕማቕ ምዃኑ ትርእይዎ ኣለኹም። ኣብዚኣ ባዕሉ ዝዛረብ ኣሎ ሕመቑ እንድሕር ሕማቕ ኮይኑ። ጥዑይ እንተኮይኑ ከዓ ትኽተልዎ ባዕልኹም ማለት እዩ። ፍርድስ ናባኹም ኢና። ኣባኹም እዩ። በል ኣይትዛረብ ኣይትብሎን ኢኻ ንዝኾነ ሰባት። ተረዲእካ ምራ? ሕጂ እዚ ናትኩም ክስታይ ገዛ እዩ። ኦኬ። ግን ሲ፣ ሕጂ ኣነስ እንታይ መስለኩም? ንሕና ከም ዝበልካዮ ሕጂ ንሕና ናይ ፅቡቅ እዩ፣ ናይ ናፅነት ገዛ ጌርኩም ስለ ዝዓደምኩምና ንኩሉና እዚ ፅቡቅ እዩ። ግንስ ሓደ ሰብ ንሓደ ሰብ ትዕድሞ ነገር ሲ ሓደ ትዕድሞ ሰብ ሲ ኩሉ ግዜ ሓደ መሃሪ ክኸውን ወይ ከዓ ሓደ ትርጉም ዘለዎ ምጉት መርሃዊ ሓወይ ደሓን ሕፅራ እሞ ኣብኣ ከለካ ዋላ ካብቲ ደይ መሃር እውን ደይ ምምሃር ክንመሃር ንኽእል ኢና ማለት ሰብ ባዕሉ ናት ኦኬ። ፍርዲ ናብኡ ንገድፎ ኖ፣ ኖ፣ ንሕሰብ ማለት እዩ። ስለ ዘይወዳእኩም እያ Thank you. ደሓን ኦኬ፣ ኦኬ፣ good. ኣብቲ ሕቶ ይቀጥታ። ሶሪ። ኖ፣ ኣብ መጨረሻ ርእይቶ ዘለኩም ኣብ መጨረሻ ሃብዮም። ሕጂ እንታይ ግበር ርሳ ሓፍተይ? ሕቶ ዘለዎ ክምልስ። ርእይቶ ዳሕራይ ድላይኩም። ዋላ ኦኬ። ናትካ ፌስቡክን ርእይቶ ክትፅሕፍ ትኽእል ኢኻ ዳሕራይ። ሕጂ ግን ሕቶ ጥራሕ ክሓፅረልና ምእንቲ። ቀፅል መርሃዊ። ሕቶ ከኣቱ። ፅቡቅ እዩ። ያ፣ ሕጂ እንታይ ኢሉ ፀኒሑ? እቲ ሕጊ፣ እቲ ቤተክርስትያን ሲ ብመንግስቲ ክመሓደር ዳርጋ ከም ዘለዎ ገይሩ ዝዛረብ ፀኒሑ ይከኣሎ ማለት እዩ። እዚ ከዓኒ፣ ከመይ ገይሩ እዩ? ብየናይ መንገዲ? ምክንያቱስ ሓደ ቤተክርስትያን ናቱ ሕጊ ኣለዎ። ኦኬ፣ ምናልባት፣ ቤተክርስትያን ይዕምፅ እንተሎ፣ ይሰርቕ እንተሎ ወይ ዝኾነ ነገር ዘይሕጋዊ ነገር ተገብር ኣሎ፣ ግድን እዩ ብሕጊ ክቐርብ። ግን ብዘይ ፍርዲ ንሓደ ቤተክርስትያን፣ ንሓደ መራሒ ቤተክርስትያን ንዝኣስር መንግስቲ ከመይ ጌርካ ኢኻ እቲ መንግስቲ ፅቡቅ ኣሎ ኣብቲ ምሕደራ ናይ ቤተክርስትያን ኢልካ ትዛረብ? ምክንያቱስ እቲ ቀሺ ናትና፣ እቲ መንግስቲ ዝበሃል ኣብ ኤርትራ ዘሎ ብዘይ ፍርዲ ዝኣስር እዩ። ሓሲብካ ኢሉ ክሳብ ዝኣስር፣ መንግስቲ እዩ ዘለና። ስለዚ፣ እዚ መንግስቲ እዚ ከምዚ ክሳብ ዝኾነስ ከመይ ጌርካ ኢኻ ኣብ ቤተክርስትያናት ዘሎ ኣብ ርእሲ ፅቡቅ እዩ ዝገብር ዘሎ ክትብል ትኽእል? ሄሎ፣ ድምፂ ከይዳቶ። ተረዲእ ወዲእካ ምሽ? ኦኬ፣ በቃ ሰሚዕካ ኣሎ ይካሎ። ይካሎ ሓወይ፣ ቴንክ ዩ። መርሓባ ሓወይ። ይካሎ ሓወይ፣ ፅናሕ ኣብኣ ከለኻ ካልኣይቲ ላ ሕቶ። ሄሎ፣ ድምፂ ከይዳትኒ ኣቱም ሰባት። ሰማዕካ ኣለኹ ኣነ። ሰማዕካ ኣለና። ይካሎ ከይዱ ኣሎ። በቃ ደሓን ክሳብ ዝምለሰና ሓንቲ ሕቶ። ሄሎ። ሄሎ፣ ይከኣሎ ከይዱ ኣሎ ሕቶ ኣለካ ድዩ? ክሳብ ዝመፀ ሓቶ ሂዘያ ክፀንሕ። ንእሽተይ ሕቶ ኣለኒ። እዚ ከምዚ ናይ ኣቦ ግርማውን ዝገብሮ ዘሎ ማለት እዩ። ኦኬ፣ ይከኣሎ ተመለስ፣ ወፂኡ ኣሎ። ይከኣሎ፣ ፅናሕ ደጊመ ክሰደልካ። ትፍትን ኣለኻ ዲኻ ይከኣሎ? ደጊምካ እቶ። ሕራይ ደጊምካ እቶ። ኦኬ፣ ቴንክ ዩ። ክቡራት ተዓዘብትና፣ ኣብኡ ከለኹም፣ እዚ ንሕና ኣብዚ ነምፅኦ ዝኾነ ይኹን ሰብ ኣብዚ መሰል ኣለዎ፣ ብነፃ መፂኡ ሓሳቡ ዝገብሮ ክዛረብ ማለት እዩ። ሽዑ እቲ ፍርዲ ናብ ህዝቢ ኢና ንገድፎ። ንሕና ዝጠቅም ይኹን ዘይጠቅም ኣብዚ መፂኡ ክዛረብ ዝደሊ ንሰብ ማለት ሲ ክንኣብዮ ንኽእል ኢና። እስኹም ከዓ ሽዑ ካብኡ ዝጥቀም ክህሉ ይኽእል፣ ካብኡ እቲ ዘየድልየኩም ከዓ ክትገድፍዎ ትኽእሉ ኢኹም። ሕጂ ከምዚ ንይከኣሎ ዋላ ንኻልእ ገለ ከምዚ ዘይጠቅም ሓሳብ እዮም ዘለዎም፣ ክመፁ ኣይነበሮምን ገለ ኢልኩም ክትኩንንዎም ዋላ ሓንቲ መሰል ይኹን ፍቓድ የለን ኣብዚ ገዛ ማለት እዩ። እንዳበረሃልና ክኸይድ ይከኣሎ እቶ ፕሊስ። ኣብያቶ ኣላ መስለኒ። ይከኣሎ ሰይደልካ ዶ ካልኣይ ግዜ እስከ ፈትና። ድሕሪ እዚ መደብና ኣዳም ክኣቱ ስለ ዝኾነ ግዜ ንሕዘሉ ኣለና። ንኣዳም ይከኣሎ ቅልጥፍ ኢልካ ተተኣቱ ፅቡቅ ነይሩ። ናይ ኣዳም ፕሮግራም ኣሎ ደድሕሬና። መስመር ኣብይዎ ኣሎ ማለት እዩ። ኮኔክሽን ኣብይዎ ኣሎ ንይከኣሎ። ይከኣሎ መስመር ኣብይካ ኣሎ መስለኒ ምእታው ኣብይካ። መፂኻ ኣለኻ መስለኒ። ኖ። ይከኣሎ ሰማዕኒ ዲኻ ሕጂ? ሄሎ። ሄሎ፣ ሰማዕካ ኣለኹ። ኣብያትካ ምሽ? እወ፣ በዚ ክሰምዕ ስጋዕ በዚ ዝኣቱ፣ በዚ ዝኣተኹ ሽዑ እዚኣ ተፍያ። ኦኬ፣ በቃ እታ ዝሓተተካ ሕቶ ይስማዕ ኣሎ፣ ግን ከዓ እንዳፈተንካ ብኡ ተተኣቱ ዝያዳ ፅቡቅ ነይሩ። ኣነ ግን ሰሚዐ ኣለኹ። እንታይ ኢለ ኣሎ? ይሓቱ ድዮም ዘለዉ? ኖ፣ እታ ዝሓተተካ ኣላ፣ ከም ኣጠቓሊልካ ከዓ ሓደ ተገዲስካ ሕተትለይ ኢሉኒ ኣሎ። ኣብ ፅሒፍለይ ኣሎ ማለት እዩ። መስመር ተኣብየና ኣላ፣ ተኣብየላ ዋላ ንይከኣሎ ካልኣይ ክፋል ክንገብረላ እዛ ነገር ትሓይሽ። በቃ ካልኣይ ግዜ ክንገብረላ ኢና፣ ምክንያቱ ሓውና ኣዳሙ ንፅበየና ኣሎ። ሰዓትን ፈረቓን ዳርጋ ሰዓትን 25 ደቂቕን ጌርና ኣለና። ፕሮግራም ናይ ኣዳም ስለ ዘሎ ከይንሕዞ። ቴንክ ዩ እቶም ክትከታተሉና ፀናሕኩም። ምክንያቱ ካልኣይ ግዜ ካልኣይ ክፋል ክንገብረላ ይከኣሎ መስመር ኣብይዎ ከይወዳእናያ ንወፅእ ኣለና። ብሩኽ ምሸት፣ ዓና ከዓ ብሩኽ መዓልቲ። ባይ።